ሃሌሉያ። የሱስ ተመስገን። ሃሌሉያ። እግዚኣብሔር ኣምላኽና ተባረኽ። ሃሌሉያ። ንስኻ ፍሉይ ኢኻ እግዚኣብሔር፣ ሓቂ ፍሉይ ኢኻ እግዚኣብሔር። ኣይጸገበካን ተዘመርኩልካ ዘይትጽግብ ኣመስ ይበልካ። ኣይጸገበካን ዘይትጽገብ ዘይትምኖ ዓቢ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። የሱስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ስም እግዚኣብሔር ይባረኽ። ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነታ ተጸዋዕካላ ኣብ ቅድሚ ብዙሓት ምስክር ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ህይወት ዘለኣለም ሓዛ። ጽቡቕ ምእማን እተኣመንካላ፣ ኣብ ቅድሚ ብዙሓት ጽቡቕ ምስክር ምእማን እተኣመንካላ ህይወት ዘለኣለም ሓዛ። እግዚኣብሔር ኣምላኽና ነመስግነካ ኣሎና። ኣቦ ንስኻ ማእከልና ስለ ዘለኻ ንዕብየካ ኣለና። ሕጂ እውን እግዚኣብሔር ኣምላኸ ብቓልካ ክትበጽሓና፣ ልብና ክትፍውስ፣ ቁጻርና ክትፈትሕ ንስኻ ማእከልና ስለ ዘለኻ ነመስግነካ ኣለና። የስ ቃልካ ሓቂ እዩ፣ በቲ ሓቂ ድማ ቀድሶም ተባሂሉ ከም ተጻሕፈ እግዚኣብሔር ኣቦየ ብህያው ዝኾነ ቃልካ ሎማዓንቲ ምንጻህ፣ ምጽራይ፣ ምቕዳስ ስለ ትገብረልና እግዚኣብሔር ኣቦየ ምብጻሕ ስለ ትገብረልና ነመስግነካ ኣለና። ምእንቲ ክፈሪ ኣጸቢቐ የጽርዮ ተባሂሉ ከም ተጻሕፈ ብህያው ዝኾነ ቃልካ ኣዚና ምእንቲ ክንፈሪ ሎሚ ስለ ተጽርየና ነመስግነካ ኣለና። ብቓልካ ስለ ተጽርየና ኣዚና ምእንቲ ክንፈሪ፣ ክንፈሪ ምእንቲ፣ ክንበዝሕ ምእንቲ፣ ነባሪ ዝኾነ ፍረ ክንፈሪ ምእንቲ፣ ቁሊሕ ኢልካ ምስ ትርእየናስ ፍረ ክትረኽበልና፣ ፍረ ደሊኻ ምስ ትርእየና፣ ሃለው ምስ ትብለናስ ፍረ ክትረኽበልና ክትክእል ምእንቲ እግዚኣብሔር ኣምላኸ ብህያው ዝኾነ ቃልካ ሎሚ ምሕጻብ ክትገብረልና፣ ብህያው ዝኾነ ቃልካ ከም ብማይ ምሕጻብ ከምኡ እውን ምጽራይ ክትገብረልና እግዚኣብሔር ኣቦየ ናባኻ ንጽሊ ኣሎና። ኣምላኸ ብመንፈስካ ንስኻ ማእከልና ስለ ዘለኻ፣ መንፈስካ ነዚ ቤት እዚ መሊእዎ ስለ ዘሎ፣ ነዚ ከባቢ ሰማያትን ኣየራትን መንፈስካ ጥራሕ መሊእዎ ስለ ዘሎ ነመስግነካ ኣሎና። ስለ ሓለዋኻን ረድኤትካን ክብሪ ንዓኻ ይኹን። ስለ ኩሉ ነገር ነመስግነካ ኣሎና። ብሽም የሱስ ኣሜን፣ ኣሜን። እግዚኣብሔር ክብሪ እስከ ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና ዓቢ እዩ። ቀዳማይ ጢሞቴዎስ እንታይ ይብል? መጀመርያ እቲ ትምህርትና ዘሎ እንታይ እዩ ዝብል? ከም ብሓድሽ ምላእ ስለ ዘለኹም እውን ዘይነበርኩም ስለ ዘለኹም፣ ካብ መጽሓፍ ህይወት ምድምሳስ ኣሎ ዶ ወይ ምፍሓቕ ኣሎ ዶ ዝብል ኣርእስቲ ኢና ንመሃር ዘለና። ካብ መጽሓፍ ህይወት ምፍሓቕ ወይ ድማ ምድምሳስ ዝበሃል ኣሎ ድዩ ወላስ ከመይ እዩ? መጽሓፍ ቅዱሳዊ፣ ሕጂ ሰባት ዝብልዎ፣ ሰባት ዝምህርዎ መጽሓፍ ተጻሕፎ ገለ ደይኮነሲ፣ መጽሓፍ ቅዱስ ከ ብዛዕባ እዚ እንታይ ይብል? መጽሓፍ ቅዱስ ብዛዕባ እዚ ሲ እንታይ ይብል? ከም ዝበልኩኹም ብዙሕ ናይ ሰባት ገለን ገለን ምስ ሰማዕኩ ብዙሕ ነገር መጽሓፍ ቅዱሰይ ካብ ዝምርምር ነዊሕ ገይረ ኣለኹ። ክንመሃሮ ኢለ እውን ከም ትምህርቲ ካብ ዘዳልዎ ነዊሕ ገይረ፣ ጎይታ ፈቒድዎ ግን ሎሚ ክንመሃሮ ኢና። የሱስ ክርስቶስ ጎይታ እዩ። ሕጂ ብዛዕባ እዚ ህይወት ክንመሃር ከለና ብዛዕባ ህይወት ኢና ንመሃር ዘለና፣ ህይወት ኢና ንመሃር ዘለና። ብዛዕባ ህይወት እቲ ምንጪ ዝኾነ መሰረት ዝኾነ ነገር ኢና ንመሃር ዘለና። ብዛዕባ እዚ ህይወት እዚ ክንመሃር ከለና መጀመርያ ክንርድኦ ዘለና ህይወት ብግብሪ ኣይኮነን ዝመጽእ፣ ህይወት ብሕጊ ኣይኮነን ዝመጽእ፣ ህይወት ብጎይታ የሱስ ክርስቶስ እዩ ዝመጽእ። ህይወት ብመን እዩ ዝመጽእ? ብጎይታ የሱስ ክርስቶስ እዩ ዝመጽእ። መጽሓፍ ቅዱስ ቀዳማይ ዮሃንስ ምዕራፍ 5 ጥቕሲ 11 ጀሚርና እንድሕር ኣንቢብናዮ እንታይ ይብለና? ኣምላኽ ናይ ዘለኣለም ህይወት ከም ዝሃበና፣ ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ። እታ ህይወት ድማ ኣብ መን ኣላ ኢሉ? ኣብ ወዲ ኣላ። ስለዚ እቲ ወዲ ዘለዎ ኢሉ ህይወት ኣለዎ። ወዲ ኣምላኽ ዘይብሉ ግን፣ ስለዚ ንስኻትኩም ብስም ወዲ ኣምላኽ እትኣምኑ ዘለኹም፣ ብስም መን? ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እንታይ ዝገብረልኩም ዘለኹ ኢሉ፣ እዚ ዝጽሕፈልኩም ዘለኹ ኢሉ። ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ። ስለዚ we know ናይ ዘለኣለም ህይወት ከም ዘለና ንፈልጥ። ናይ ዘለኣለም ህይወት ኣለካ ዶ ተልኩም ንሱ ሰማይ ምስ ከድኩ ይኮንኩ ዝፈልጥ። I know ፈልጥ ሕጂ ብዚ ኮይነ። ምኽንያቱ ንወዱ ንጎይታ የሱስ ክርስቶስ ስለ ዝተቐበልኩ። ካብ ሓሳብ ሰባትን ካብ ሓሳብ ሰባትን ንላዕሊ ኣብሊጸ ዝኣምኖን ዝቕበሎን ቃል ኣምላኽ ኣለኒ። ቃል ኣምላኽ ከኣ እንታይ ኢልኒ? ንስኻትኩም ብስም ወዲ ኣምላኽ እትኣምኑ ዘለኹም፣ እዝን እዝን ዝገበርኩም ኣይበለን፣ እዝን እዝን ዝደገምኩም ኣይበለን፣ በዚ ኣተኹም በዚ ወጻኹም ኣይበለን። እንታይ ደኣ? ኩሉ ዕዳና ንሱ ስለ ዝኸፈሎ ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ዝጽሕፈልኩም ዘለኹ ኢልና። ስለዚ ብስም ወዲ ኣምላኽ ስለ ዝኣመንኩ ኣነ ናይ ዘለኣለም ህይወት ኣለኒ። የሱስ ክርስቶስ ጎይታ እዩ። ስለዚ እቲ ወዱ ዘለዎ ህይወት ኣለዎ። ኣምላኽ ናይ ዘለኣለም ህይወት ሂብና እዩ። ስለዚ እታ ናይ ዘለኣለም ህይወት ብወዱ ገይሩ ልኢኽልና። ሕጂ እታ ህይወት ኣብ መን እያ ዘላ? ኣብ ወዱ እያ ዘላ፣ ኣብ ክርስቶስ የሱስ። ስለዚ እንተ ደኣ ሕጂ ወዱን ህይወትን በበይነን ኣይኮናን፣ ኣብኡ እያ ዘላ። ስለዚ እንተ ደኣ ንወዱ ተቐቢልካዮ፣ እታ ህይወት ኣባኻ ክትሰርሕ እያ። ንወዱ እንድሕር ደኣ ደይተቐቢልካዮ ግን እታ ህይወት ኣባኻ ኣይክትሰርሕን እያ። ስለዚ ኢሉ እቲ ወዱ ዘለዎ ህይወት ኣለዎ። ወዲ ኣምላኽ እንተ ደኣ ዘይብልካ ግና ህይወት ክህልወካ ኣይክእልን እዩ። የሱስ ክርስቶስ ጎይታ እዩ። እዛ ህይወት እዚኣ እምበኣር ብዋጋ ጎይታ የሱስ ክርስቶስ ዝተቐበልናያ፣ ብኩሉ ነገር የሱስ ዝኸፈሎ ዋጋ ዕዳ፣ ኩሉ ዝኸፈሎ ኣብ መስቀል ካብ ምውላዱ ጀሚሩ ዝኸፈሎ፣ ኩሉ ዝሓለፎ፣ ስጋን ደምን ለቢሱ ዝሓለፎ፣ ብኩሉ ዋጋ ዝተኸፍለት፣ ናባና ድማኒ ህይወት ትዓዪ ደላ ዝተቐበልናያ ብኸምዚ ዋጋ እያ። ስለዚ ከመይ ቫልዩ ንህባ ድሓር ክንዘራረበሉ ኢና። ብዙሕ ግዜ ቫልዩ ንህባ ነዛ ህይወት እዚኣ ኣብ ሕቶ ምልክት እዩ። ጎይታ ምሕረት ይግበረልና። ንምንታይ መስለኩም? ብኸመይ ዋጋ ጎይታ የሱስ ክርስቶስ ኣምላኽነቱ ገዲፉ ከም ምምንዛዕ ከይረኣዮ ኢልና ክሳዕ ክንደይ ዋጋ ከፊሉ ነዛ ህይወት እዚኣ ክበና፣ ካብ ሲኦል ካብ መግዛእቲ ጸልማት ከውፃና ኢሉሲ፣ ካብ ሲኦል ከውፃና ኢሉስ ህይወት ሂብና፣ እዚ ኩሉ ዋጋ ከፊሉሲ ቫሊ ዘለና ነዛ ህይወት እዚኣ ኣረኣእያ ግና ጎይታ ምሕረት ይግበር። ምኽንያቱ ሓይጣት ገይሩሲ ከይደቀሰ ዝሓድር እንድዒ ሓደ ክልተ ይሰኣኑ ንኾኑ። መብዛሕትና ግና ደሓን ኢና። ጥንቅልዒት ኢና ንሓድር። ሓይጣት ወላ ገለሲ ሓንቲ እንታይ ዝበሃል ኢኻ? ንእሽተይ ዓብዪ ገለ እንዳበልና ኸ ንፈላለዮ እንዲና። ሕጂ በቃ እንታይ ዝበሃል ኢኻ? 200 ካብ ባንክኻ ተትውሰድ 300፣ 400 ገለ መለ ግና ዋ ከመይ ኢልካ ክትድቅስ? ንስኻ ኣይትድቅስን፣ ጎረቤትካ ኣይትደቅስን። ብሓንሳብ ኩላካ ፈጠጥ ኢልካ ኢኻ ትሓድር። ቴሌፎን ክትድውል ነቲ ገለ መለን ክትብል፣ ወረቐት እንታይ ኣሎ ዝእከብ ዶ ገለ መለ ገለ መለ ክትብል፣ ሓግዙኒ ደግፉኒ ክትብል ከይደቀስካ ኢኻ ትሓድር። ከም ገለ ሞሊቕካ ዲኻ ወላ ኮነ ኢልካ ዲኻ ገለ ከም ገለ ዘይከውን ቃላት ወፂካ ዲኻ ወይ ከም ገለ ተጋጊኻ ዲኻ ዝንትን ገለ መለ ግና ከም ድሌትና ኢና ጥንቅልዒት ንሓድር። እንታይ ማለት ይመስለኩም? ኣርኣያ ዘለና ነቲ ህይወት እዩ። እዚ ኣርኣያ ዘለና ንህይወት እዩ። ኤኒወይ መጽሓፍ ቅዱስ እንታይ ይብል? ኣብዚ ጥቕሲ እዚ ከነንብቦ ዝጸናሕና መንፈስ ጸሎት ኮይንና ዘንበብናዮ ቀዳማይ ጢሞቴዎስ ምዕራፍ 6 ጥቕሲ 12፣ ጽቡቕ ገድሊ እምነት ተጋደል፣ ነታ ተጸዋዕካላ ኣብ ቅድሚ ብዙሓት ብዙሕ ምስክር ጽቡቕ ምእማን እተኣመንካላ ህይወት ዘለኣለም እንታይ ግበራ ኢልዎ? ህይወት ዘለኣለም ሓዛ። ሕጂ ህይወት ዘለኣለም ክንቅበላ ገለ ደይኮነስ ተቐቢልናያ ብጎይታ የሱስ ክርስቶስ። ምስ ተቐበልካያ ግና መሓዝ ድማ የድልያ። መሓዝ የድልያ። እዛ ህይወት እዚኣ ኣምላኽ ኣይኮነን ድሕዘልካ፣ ንስኻ ኢኻ ባዕልኻ ትሕዛ። ኣምላኽ ሂብካ እዩ ብጎይታ የሱስ ክርስቶስ ኣቢሉ። ህይወት ኣምላኽ ኣይኮነን ዝሕዘልና፣ ንሕና ኢና ነታ ህይወት ንሕዛ። ኣምላኽ ሂብና ሓዛ ዝብሎ ዘሎ ኣምላኽ ክሕዘልካ ይበሎን። ኣምላኽ ሒዝልካ ኣሎ ከም ድሌትካ ንበር ኣይኮነን ዝብሎ ዘሎ። ከም ድላይካ ኣቶ ከም ድላይካ ውፃእ ኣይኮነን ዝብሎ። ሓዛ ንስኻ። ንስኻ ባዕልኻ እታ ህይወት ተቐበልካያ፣ ብጎይታ የሱስ ክርስቶስ ኣቢልካ ተቐበልካያ ህይወት ሓዛ ንስኻ። ከመይ ጌርካ ትሕዛ? ኣተሓሕዛ ኣጸብቐላ። ኣተሓሕዛ ኣጸብቐላ። መሓዝ ኣድልያ እዛ ህይወት እዚኣ። ኣብ ኣተሓሕዛና ግና ብዙሕ ሕቶ ምልክት ዘለና እዩ። ነዛ ህይወት እዚኣ ኣተሓሕዛ ዘለና ብሸለልትነት ከይትሕዛ፣ ዕሽሽ ብምባል ከይትሕዛ። ነዛ ህይወት እዚኣ ከም መጠን እቲ ቫልዩ ዘለካ ነዚኣ ኣረኣያ ከም መጠኑ እዩ እቲ ኣተሓሕዛኻ ድማ። ማዕረ ክንደይ ከምዚ ብቐዳማይ ኢልናዮ ነርና ነው፣ ወርቂ ወይ ገለ ድሕር ዳ ገዚእካሲ ከመይ ጌርካ ኢኻ ትሕዞ? ከም ታኒካ ሰልካ ኣብ ደገ ዶ ጸንሕ? ኣብ ክሽነ ገለ ስቕ ኢሉ ምስቲ ቁሑት ገለ ምስቲ በዓል ጠራሙዝ ገለ ጸንሕ ድዩ ወርቂ? ኖ ኖ፣ ከመይ ዝበለ ጻዕዳን ቀይሕን ጨርቂ ሸፋፊንካ፣ ንእሽተይ ሳንዱቕ ንበይና ገዚእካ ገለ ዓፋፊንካ ሳንዱቕ ኣብ ሳንዱቕ እያ ትኣቱ። ባዕላ ኣብ ሳንዱቕ ካ መሊሳ ትኣቱ። ብክንደይ እያ በቃ እንታይ ዝበሃል ትኸውን? ወይ ኣብ ሓደ ኣርማድዮ ምስ ክዳውንቲ ገለ ሓደ ጽቡቕ ዝኾነ ዘይለዓል ክዳን ኣብ ጁባ ኣቲኻ ብውሽጥን ብደገን ገለ መለ ኢኻ ትሸፋፍና። ሕጂ ከመይ መስለኩም? ወርቂ ታኒካ ኣይኮነን። ወርቂ ስለ ዝኾነ ከመይ ጌርካ ትሕዞ ትፈልጥ ኢኻ። በዓል ታኒካ ኣብ ኣርማድዮ ትእትዎን ኢኻ። በዓል ታኒካ ይጸንሕ። ቆልዓ ልዕሎ፣ ዝኾነ ልዕሎ፣ ዓቢ ልዕሎ፣ ጋሻ ልዕሎ፣ ሰራቂ ሰብሮ፣ ገለ ጸገም የለን። ኣብኡ እዩ። ወርቂ ግን የሱስ ክርስቶስ ጎይታ እዩ። ህይወት ካብ ወርቂ በልጽ ኣሕዋተይ። ህይወት ካብ ወርቂ በልጽ። ህይወት ካብ ወርቂ በልጽ። ከመይ ጌርና ንሕዞ? ስለዚ እንታይ ግበራ ኢልዎ? ሓዛ። ከመይ ጌርካ ትሕዛ? ኣተሓሕዛ ጸብቐላ። ከም መጠን ቫልዩ ዘለካ ንዓ፣ ከም መጠን ኣረኣእያ ዘለካ ንዓ። ከመይ ዝበለ ቫልዩ ኣለና ኣረኣእያ ንዓስ? ከመይ ዝበለ ጠመት ኣለና ነዛ ህይወት እዚኣ? ከም መጠኑ ድማ ኣተሓሕዛና ይጽብቕ። ስለዚ መወዳድርቲ ስለ ዘይብላ፣ ካብ 10,000 ጻዕዳን ቀይሕን እትበልጽ ስለ ዝኾነት፣ ኣተሓሕዛና ኸኣ ካብኡ ዝበልጽ ኣተሓሕዛ ክኸውን ይግብኦ። ድሕሪ ደኣ ተተንኪፋ እዛ ህይወት እዚኣ ብገለመለ ከይትባላሸወናስ ከይደቀስና ክንሓድር ይግብኣና። ምክንያቱ ህይወት እዩ ዝባላሾ ዘሎ። ህይወት ትባላሾ ስለ ዘሎስ ከይደቀስካ ክትሓድር ኣለካ እምበር። ከም ዝበልና ሲ ገለ ገንዘብ ተተወሲድካ ከይደቀስካ ትሓድር ተኾንካ ሲ ህይወት ዶ ኣይዓብን ካብ ገንዘብ። የሱስ ክርስቶስ ጎይታ እዩ። ከይደቀስካ ትሓድር ደው ኢልካ። የሱስ ክርስቶስ ጎይታ እዩ። እስኪ ናብ ሮሜ ገጽና ክንሓልፍ ኢና። እስኪ ቅድሚ ሮሜ ምርኣይና ካልኣይ ጢሞቴዎስ ምዛ ሓሳብ ንመረዳእታ ክትኮነና። ካልኣይ ጢሞቴዎስ 1:10 ቅድሚ ሮሜ ምርኣይ። ካልኣይ ጴጥሮስ 1:10። ካልኣይ ጴጥሮስ ምዕራፍ 1 ጥቕሲ 10። ምክንያቱ ካብ ጥቕሲ 5 ጀሚርና መንበብናዮ፣ ግን ግዜ ምናልባት ከይበልዓልና ክትርእይዎ እታ ደልያ ዘለኹ ግን ጥቕሲ 10 እየ ደልያ ዘለኹ። ካብ ክትጽሕፍዎ ተደሊኹም ግን ካብ 5 ክትርእይዎ ትኽእሉ ኢኹም። 10 እንታይ ይብል? ስለዚ ኣቱም ኣሕዋትና ንጽዋዕኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ክደግማ እየ። ስለዚ ኣቱም ኣሕዋትና ንጽዋዕኹምን እንታይኩምን ምሕራይኩምን ተጸዊዕኩም ኢኹም፣ ተሓሪኹም ኢኹም። ግን እንታይ የድልየኩም? ነዚ ተጸዊዕኩሞ ዘለኹም፣ ነዚ ተሓሪኹምሉ ዘለኹም፣ ሕሩያት ኮንኩምሉ ዘለኹም፣ ተጸዊዕኩም፣ ነቲ ጻውዒት እውን ኣኽቢርኩም መጺኹሞ ዘለኹም፣ ምስ ሕሩያትን ጽዋዓትን ተጸንቢርኩምሉ ዘለኹም ግን ከተጽንዕዎ የድልየኩም። ሽዑ ኢሉ ቀጺሉ መጠንቀቕታ ህበና። ኣዝዩ፣ ንጽዋዕኹምን ምሕራይኩምን ከተጽንዕዎ ኣዝዩኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም ኢልና። እዚ እንተጌርኩም፣ እንተላታ፣ እንተጌርኩም ኣይከተንደልህጹን ኢኹም። እንተጌርኩም፣ ተዘይጌርኩም ግና እንታይ ክትገብሩ ኢኹም? እስኪ በልዋ ባዕልኻትኩም። ከተንደልህጹ ኢኹም። ከተንደልህጹ ኢኹም ማለት እዩ። እንታይ ማለት እዩ? የሱስ ክርስቶስ ንፈለጥ ሕግን ፈሪሳውያን እንታይ ይብለና? እምኒ መንሳተቲ ኮይንዎም ኢልና። ደቂ እስራኤልስ እንታይ ኮይንዎም? እምኒ መንሳተቲ ኮይንዎም። ምስ ረገጽዎ ንየሱስ ድሒኖም ዘይኮኑስ ሸተት ኢሎም ከይዶም። ሃጺጾም ሸተት ኢሎም ከይዶም። ምኽንያቱ ከምቲ ብትኽክል ብቕንዕና ኣይኮኑን ተቐቢሎሞ። ብኻልእ ጠዋይዋይ ስለ ዝመጽዎ ንዕኦምሲ መቕረቢ እዮም ዘይኮነስ ኣዝዩ መርሓቂ እዮም። መንሳተቲ፣ እምኒ መንሳተቲ፣ ንዓና እምኒ መድሓኒ ዝኾነ ንዕኦም ግን እምኒ መንሳተቲ ከም ዝኾነ መጽሓፍ ቅዱስ ይነግረና። ስለዚ ንስኻትኩም ድማ ኣይከተንደልህጹን ኢኹም። እንታይ ተጌርኩም ግን? እዚ ኩሉ እንተጌርኩም፣ ካብ ምዕራፍ 5 ጀሚርኩም እንተ ደኣ ኣንቢብኩሞ ኩሉ ንዑ እዩ ዘመልክት። ገለገለ ዶ ሕልፍ ሕልፍ ክብለን? ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብቲ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ዓቕሊ፣ ኣብቲ ዓቕሊ ፍርሃት እግዚኣብሔር፣ ኣብቲ ፍርሃት እግዚኣብሔር ፍቕሪ ኣሕዋት፣ ኣብቲ ፍቕሪ ኣሕዋት ድማ ፍቕሪ ንኹሉ ሰብ ኢሉ። እዚ ኩሉ ነገር እዚ እንተለኩም፣ እንዳማዕበለ እውን እንተኸደ፣ እንዳዓበየ እውን እንተኸደ፣ ጽቡቕ፣ እንድሕር ደኣ እንዳወሰኸ እንዳዓበየ ተዘይከይዱ፣ እዚ ነገር እዚ ፍረ እንድሕር ደኣ ደይብልካ ግና ከተንደልህጽ ኢኻ ይብል ኣሎ መጽሓፍ ቅዱስ። ኣነ ኣይኮንኩን ድብል ኣለኹ፣ መጽሓፍ ቅዱስ ግን ከምኡ ይብል ኣሎ። ተገልቢጥካያሲ ከተንደልህጽ እያ። ተጌርኩም እንተ ትብል ኣላታ፣ እንተጌርኩም ጽቡቕ፣ ኣይከተንደልህጹን ኢኹም። ነቲ ምሕራይኩምን ነቲ ምጽዋዕ ተጸዊዕኩምሉ ዘለኹም ኣጽኒዕኩም፣ ከመይ ጌርካ ኣጽኒዕካ ትሕዞ? ከመይ ጌርካስ ኣጽኒዕካ ትሕዞ? በዚ ነገር እዚ ኢኻ ኣጽኒዕካ ትሕዞ። ብትግሃት ዘበለ፣ ብፍቕሪ፣ ብፍርሃት እግዚኣብሔር ጥራሕ ኢኻ እንታይ ትገብሮ? ኣጽኒዕካ ክትሕዞ ትኽእል። ፍርሃት እግዚኣብሔር፣ እምነት ወይ ድማ እቲ ፍቕሪ ገለመለ እንዳጠፍአ ተደኣ ከይዱ ግና ኣተሓሕዛ የጸብቐካሉ። ስለዚ እንታይ ክትገብር ኢኻ ኢሉ? ከተንደልህጽ ኢኻ። ተጸዊዕካ ኢኻ፣ ተሓሪኻ ግን ከተንደልህጽ ኢኻ። ናይ ምሕራይን ዘይምሕራይን ኣይኮነን እዚ። ስለ ዝተሓርዩ፣ ስለ ዘይተሓረዩ፣ ስለ ዘይተጸውዑ፣ ስለ ተጸውዑ ገለመለ ኣይኮነን። ጽዋዓት፣ ሕሩያት ንዓኣቶም እዩ ዝዛረብ ዘሎ። ነቶም ተጸውዑ፣ ነቶም ተሓረዩ፣ ንዓኣቶም እንተጌርኩም ኣይከተንደልህጹን ኢኹም እብሎም ኣሎ። ተገሊቢጥካዮ ከዓኒ እንተዘይጌሮም ከንደልህጹ እዮም ማለት እዩ። እንተ፣ ኢፍ ዝብል ኣሎ። የሱስ ክርስቶስ ጎይታ እዩ። ስለዚ እዚ ንዓና መጠንቀቕታ እዩ። ከምዚ ከቢድ ገለመለ ኢለ ከምቲ ብቐዳይ ዝበልኩኹም ኣየፍርሃኩምን እየ። ምኽንያቱ ዘፍርህ ኣይኮነን። እንታይ ደኣ? ሓቂ እዩ። ነቲ ጎንኹም ዘሎ ሓቂ እዩ በልዎ። ከቢድ ኣይኮነን፣ ሓቂ እዩ በልዎ። ከቢድ ኣይኮነን፣ ሓቂ እዩ። ከቢድ ኣይኮነን፣ ሓቂ እዩ ግን። የሱስ ክርስቶስ ጎይታ እዩ። ክንፈልጦ ግቡእ ስለ ዝኾነ፣ ክንፈልጦ ግቡእ ስለ ዝኾነ ክንፈልጦ ኢና። ሮሜ 11 እስኪ ክንከይድ ኢና። ክንፈልጦ ግቡእ ስለ ዝኾነ ክንፈልጦ ኢና። ምኽንያቱ እንታይ ይመስለኩም ኣሕዋት፣ እዚ ትምህርቲ ሓንሰ ከምዚ ዝብልዎ እንታይ ዝበሃል ግልባጥ ናይዚ ትምህርቲ ንምሃሮ ዘለና ገለ እንደ ደኣ ኸይዱ ናብ ምንታይ ዝወስደካ መስለኩም? ናብ ድፍረት እዩ ዝወስደካ። ናብ ድፍረት እዩ ዝወስደካ። ናብ ድፍረት፣ ካብ ፍርሃት እግዚኣብሔር የውጻካ። ዝመርሓካ ትምህርቲ እንተ ደኣ ኸይዱ፣ እዚ ትምህርቲ እዚ ካብ ኣምላኽ ኣይኮነን። ናብ ፍርሃት እግዚኣብሔር ኣቢሉ ዝመርሓካ ትምህርቲ እንተ ደኣ ኮይኑ ግን፣ እዚ ካብ ላዕሊ ዝኾነ ትምህርቲ እዩ። የሱስ ክርስቶስ ጎይታ እዩ። ርእስና ብጥንቃቐ ከይንሕሉ ስቕ ኢልና፣ እንሻሎ ከምዚ ሓንሳብ ጎይታ ተቐቢልካ ስለ ዝኾንካ ጸገም የለን፣ ብግብሪ ስለ ዘይኮነ ከኣ ከም ድላይካ ንበር ዝብል እንተ ደኣ ኮይኑ፣ ብጥንቃቐ ርእስና ከይንሕሉ፣ ብቅድስና ርእስና ከይንሕሉ፣ ከም ድሌትና፣ እንሻሎ ከም ድሌትና፣ ኣብ ስጋኻ ኢኻ ተበደልካ እምበረይ መንፈስካስ ናይ ኣምላኽ እዩ፣ ደሓን እዩ፣ ከም ገለ እንዳተባህለ፣ መጽሓፍ ቅዱስ ከምኡ ኣይኮነን ዝብል። መጽሓፍ ቅዱስ ብዘሎ መንፈስኩም፣ ብዘሎ ነፍስኹም፣ ብዘሎ ስጋኹም ብዘይ መንቅብ ክርከብ፣ ብዘይ መንቅብ ክርከብ ይተሓሎ፣ በታ ምጽኣት ጎይታ ከይትሓፍሩ። እዚ እዩ ዝምህር መጽሓፍ ቅዱስና። እምበር መንፈስኩም ጥራሕ ጸገም የለን፣ ስጋሲ ገለ ከምኡ ዝብል ትምህርቲ መጽሓፍ ቅዱስ የብልናን። ናብ ድፍረት ገጹ ዝመርሕ እንተ ደኣ ኸይዱ፣ እንታይ ድሕሪ ልብኻ ክትዳፈር ከም ዝኾነ ኢሉ ናብ ድፍረት ገጹ ልብኻ እንድሕር ደኣ ክኸይድ ገይርዎ እቲ ትምህርቲ፣ ወላ ቃል ኣምላኽ እኳ ኢኻ ትሰምዕ ዘለኻ፣ ግን ጠዋይ ዝኾነ ገለ ነገር ኣለዎ። ሰይጣን ንየሱስ ብቃል ኣምላኽ እዩ ፈቲንዎ ካብተን ሰለስተ ሓንቲ። ምሽ ሓቂ? ሕጂ ቃል ኣምላኽ ስለ ዝተላዕለ ጥራሕ ዘይኮነስ ናብ ድፍረት ገጹ ዝወስድ እንተ ደኣ ኸይዱ መጽሓፍ ቅዱስና፣ እታ ማሕበር ግብረ ሃዋርያት ምዕራፍ ክነግረና ከሎ ምዕራፍ 5፣ እታ ማሕበር ድማኒ ብሰላምን ብፍርሃት እግዚኣብሔርን እንዳተሃንጸት ከደት እዩ ዝብለና፣ እንዳዓበየት ከደት እዩ ዝብለና። ብሰላምን ብፍርሃት እግዚኣብሔር፣ ብፍርሃት እግዚኣብሔር ንኸይትዓቢ ብጠዋይ ዝኾነ መገዲ ክትዓቢ ዝገብረካ እንተ ደኣ ኮይኑ፣ የሱስ ክርስቶስ ጎይታ እዩ። ብሽም ቃል ኣምላኽ ጠቒሱ ዘይኮነሲ ኩሉ ጠቕሶ እዩ። ወላ ሸይጣን ጠቒስዎ ነይሩ። ስለዚ ምጥቃስ ዘይኮነስ ናበይ ገጹ እዩ ግን ዝመርሓካ ዘሎ ትምህርቲ ከተስተውዕሎ ጽቡቕ እዩ። ሮሜ 11 ካብ 17 ጀሚረ ከንብባ እየ። እታ ደልያ ዘለኹ እኮ 22 እያ። ቅልጥፍ ቅልጥፍ ኢለ ከንብቦ እየ። ካብቶም ጨነፍር ሓያሎ እንተ ተሰብሩ እሞ ንስኻ ኣውልዕ በረኻ ክንስኻ ኣብ መንጎኦም እንተ ተተኸልካ፣ ካብቲ ሱርን ማራ ኣውልዕን ድማ ተማቓሊ እንተ ኾንካ፣ ኣብቶም ጨነፍር ኣይትኸበር፣ ኣብቶም ጨነፍር ኣይትከበር። እንተ ተኸበርካ ግና፣ እቲ ሱር እዩ ንኣኻ ጸይርካ ዘሎ እምበር፣ ነቲ ሱር ሲ ንስኻ ኣይኮንካን ጸይርካዮ ዘለኻ። ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨነፍር ተሰብሩ ትብል ትኸውን። ጽቡቕ፣ ንሳቶም ሰኣን ምእማኖም ተሰብሩ። ንስኻ ግና ሳላ ዝኣመንካ ደው ኢልካ ኣለኻ። ፍራህ ደኣ እምበር ኣይትተዓበ። ፍራህ ደኣ እምበር ብልብኻ ኣይትተዓበ። ኣምላኽ ነቶም ካብ ባህርዮም ጨነፍር ዝነበሩ ካብ ዘይነሓፎም ንኣኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭካነን ተመልከት። ኣብቶም ዝወደቑ ጭካኔኡ፣ ንኣኻ ግና ኣብቲ ለውሃቱ እንተ ጸናዕካ፣ ለውሃት ኣምላኽ እንተ ዘይኮይኑስ ንስኻ እውን ክትቁረጽ ኢኻ። እንጂ ከም ዝበልናዮ ጥዑም ኣይኮነን መቸም፣ ግን ሓቂ እዩ። ገለ ኣሕዋትና ጥዑም እዩ፣ ደሓን ጸገም የለን ይብሉ ኣለዉ። ክብሪ ንኣምላኽ ይኹን። ሓቂ ጥዑም እዩ። ቆጮጮ ትብለካ ትኸውን፣ ግን ሓቂ እንዳወዓለት ግና ተሐጉሰካ እያ። ስም እግዚኣብሔር ይባረኽ። ኣብ ውሽጥኻ ንኽትሰምዓ መጀመርያ፣ ምክንያቱ ከምዚ ክሰምዕዎ ዝደልዩ ጥራሕ እዮም ሰባት ዝሰምዑ። ድሕሪ ደኣ ሓቂ ስቕ ኢልካ ከም ዘለዎ ነቲ ነብስኹም ከድሕና ዝከኣሎ ትኹል ቃልሲ ብግርህነት እንታይ ግበርዎ ኢሉ? ተቐበልዎ። ነቲ እንታይ ክገብር ዝኽእል? ንነብስኹም ከድሕን ዝኽእል ብግርህነት ከም ዘለዎ ብትኹሉ ተቐበልዎ ኢሉ። ሽዑ ከድሕና እዩ ንነብስኹም። እንድሕር ደኣ ከም ዝምችኣካ እንዳጠዋወኻ ተቐቢልካዮ ግና ንሽዑ ጽቡቕ ዝመስል ክኸውን ይኽእል፣ ንጽባሕ ንግሆ ግን ጽቡቕ ዘይኮነ ዘይጽቡቕ እዩ። የሱስ ክርስቶስ ጎይታ እዩ። ሮሜ እንታይ ይብለና ኣሎ? እሳቶም ሲል ብዛዕባ ደቂ እስራኤል እዩ ዝዛረብ ዘሎ። ብባህሪኦም እንታይ ነይሮም? ብባህሪኦም ጨናፍር እዮም ነይሮም። ጨናፍር ነይሮም። ወላ ውልድ ምስ በሉ እኮ እዮም ከምዚ ንሕና ሲ ኣሚንና ገለ ኣብ ሊዕ በረኻ ዝነበርና ገለ ኮሚታት ኣይኮነን። ንሳቶም ክፍጠሩ ከለዉ ሲ ደቂ ኣመንቲ፣ በቃ ኣመንቲ ኮይኖም ተወሊዶም። ደቂ እስራኤል በቃ ከምዚ ኣብቲ ጉንዲ በቦኦም ኣብርሃም ገለ ሲ ዘርኢ ገለ ኮይኑሎም ሲ በቃ ኣብቲ ጉንዲ ሲ በቂሎም ተወሊዶም። የሱስ ክርስቶስ ጎይታ እዩ። ጽቡቕ ትዕድልቲ እዩ። ካብ ባህሪኦም እዮም እዚኦም ሲ ካልእ ዝፈልጥዎ ጉንዲ ምንጪ ዓይኒ ማይ ህይወቶም ዝኾነ ገለመለ ዝፈልጥዎ ወላ ሓደ ነገር የብሎም። እሱ እዩ ጉንዶም። ክውለዱ ከለዉ በቃ ካብ ኣቦኦም ጀሚሩ ከምኡ ኢሉ እቲ ዘርኢ ዝቐጸለ እዩ። ግን ሓንሳብ ቀጺዕዎም፣ ካልኣይ ቀጺዕዎም፣ ሳልሳይ ቀጺዕዎም፣ ራብዓይ ቀጺዕዎም፣ ሓምሻይ ቀጺዕዎም፣ ሻድሻይ፣ ሻብዓይ ምምላስ ምስ ኣበይ ግን ህዝቢ ብዘይኮነ ብዘይ ህዝቢ ከቕንኣኩም እየ ኢሉ እንታይ ገይርዎም ኣለና መጽሓፍ ቅዱስ? ቆረጾም ኢልና ኣብዚ ሮሜ። ቆሪጾም። ብባህሪኦም ሲ እንታይ ከለዉ? ጨነፍር ከለዉ፣ ብባህሪኦም ሲ ጨነፍር ኮይኖም እዮም ተወሊዶም። ናይቲ ጉንዲ ጨንፈር ኮይኖም ተወሊዶም ሲ ቆሪጽዎም። ስለዚ ንዓና የጠንቅቐና እዩ ዘሎ። ወርኒን እዩ ድበና ዘሎ። የጠንቅቐና እዩ ዘሎ። የለብመና፣ ከይንግራህ ምእንቲ ብናይ ሰይጣን ስሕተት ወይ ድማኒ ስቕልካ ብሃለውለው ዝኾነ ነገር ንኸይንጥበር ምእንቲ እዩ ዘጠንቅቐና ዘሎ መጽሓፍ ቅዱስ። ስለዚ ኢሉ መጽሓፍ ቅዱስ፣ ንሳቶም ከምኡ ኮይኖም ካብ ተቐርጹስ፣ ንስኻ ኸዓ ኣውሊዕ በረኻ፣ ብበረኻ በረኻ ዝበቆልካ፣ ወላ ሓደ ዝዘከረካ ዘይነበረ ስቕልካ ብበረኻ በረኻ ዝበቆልካ ሲ፣ ምስቲ ጉንዲ ተሓሲብካ ዘይትፈልጥ ዝነበርካስ፣ ብምሕረቱ ጎይታ ብጸጉኡ የዕጢቑስ ኣምጺኡ፣ ሓደ እኮ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም ኢልና። የሱስ ክርስቶስ ጎይታ እዩ። ሓደ እንታይ ከይገብር? ከይምካሕ። ንምካሓሉ ነገር የብልናን ኣሕዋተይ። እዚ ስለ ዝገበርኩ፣ ከምዚ ስለ ዝደገምኩ፣ እዚ ንትን ንትን ንብሎ ነገር የብልናን። ኩሎም ሓጢኦም፣ ክብሪ ኣምላኽ ድማ ስኢኖም ኢልና መጽሓፍ ቅዱስ። ኩሎም ሓጢኦም። ነገር ግን እብለና ኣብ ሰዓት እዚ ንሕና ከምዚ ከለናስ ብጸግኡ ኣምጺኡ ግና ብምሕረቱ ኣምጺኡስ ኣብቲ ጉንዲ ተኺልና። ኣውሊዕ በረኻ ዝነበርና፣ ብበረኻ በረኻ ዝነበርናስ ብምሕረቱ ነቲኦም ቆሪጹስ ንዓና ግን ኣስጢምና ኣብቲ ጉንዲ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለ ምሕረቱ እስኪ ንእግዚኣብሔር ክብሪ። ከምዚ ገይሩ ተኺልና፣ ስለዚ ኢልና ነዚ ከተስተውዕል ከለኻ ናይቲኣቶምሲ ኣብኦም ክትክበር፣ እሳቶም ስለ ኣነ ምእንቲ ክትከል እኮ እዮም እሶም ዝተቖርጹ። ገለ ኢልካ ኣብ ካልኦት ጨናፍር ጎንኻ ዘለዉ ጨናፍርን ዝወደቑ ጨናፍርን እንዳረኣኻ ክትክበር ደይኮነሲ፣ ፍራህ ብምሉእ ልብኻ እንታይ ግበር? ፍራህ ደኣ እምበር ኣይትተዓበ ኢልና። ፍራህ ደኣ እምበር እንታይ ትግበር? ኣይትተዓበ። ለውሃትን ጭካነን እግዚኣብሔር ኣብዚ ተመልከት ኢሉ። ንስኻ ኣብቲ ለውሃቱ እንተጸናዕካ፣ ግርም ለውሃት እግዚኣብሔር ይጸይርካ ዘሎ። ኣባታቶም ድማ ስለ ዘይኣመኑ ተቖሪጾም፣ ጭካነ እዩ ኣባታቶም ከዓ ተመልከት ኢሉ። ስለዚ ንስኻ እውን ንሕርዳ ዘይጸኒዕካ እንታይ ክትገብር ኢኻ? ክትቁረጽ ኢኻ ኢሉ ብትኽክል ተዛሪብና። ብትኽክል ኣብ ከሎ ከምዚ ብዝመስል ከምዚ ዶ ኸውን፣ ከምዚ ዶ ኸውን፣ ከምዚ ማለቱ ድዩ ገለ መለ ገለ ደይኮነሲ፣ ብትኽክል ኣብ ከሎ ንስኻ እውን ልክዕ ከምቲ ደቂ እስራኤል ዝተቖርጽዎ ንስኻ ኸዓ ከምኡ ክትቁረጽ ኢኻ ኢሉ። ከምቲ ናታቶም። ሕጂ ብዙሓት ሰባት እንታይ እዮም ዝብሉ መስለኩም? ከምዚ ንሳቶምሲ፣ ከምዚ ኣቦሲ ኣብ ሓድሽ ኪዳን እንታይ ዝበሃል ኣይኮነን። ይቐጽዓና እዩ ኣቦና ስለ ዝኾነስ፣ ተሓጢእናሲ ይቐጽዓና ገለ፣ ሽዑ እንታይ ዝበሃል፣ ኣቦ ንዝፈትዎ ወዱስ ይቐጽዖ እምበረይ፣ ከምዚ ኣይድርብየናን እዩ ገለ መለ ገለ። ያ መጽሓፍ ቅዱስ ይብለና ኣሎ። ቅጽዓት ጎይታ እንተረኸበኩምሲ ኣቦ ንዝፈትዎ ወዱ ቀጽዖ እዩ እሞኒ፣ ሕልናኹም እንታይ ትግበሩ ኢልና? ኣይተዕርቡ። ሕልናኹም ኣይተዕርቡ። ኣቦ ንዝፈትዎ ወዱ ስለ ዝቐጽዖ፣ ደቁ ክትኮኑ ስለ ዝፈትወኩም፣ ስለ ዘፍቅረኩም ይቐጽዓኩም ኢልና። ትጋገ ከለኻ ይቐጽዓካ። ገለ ክትከውን ከለኻ የለብመካ፣ ይምዕደካ፣ ይመኽረካ፣ እመልሰካ። ንደቂ እስራኤል ግን ከምኡ እንዳበለ ድዩ ነቢሩ? ክንደይ ግዜ ኣብ ምርኮ ተማሪኾም፣ ክንደይ ግዜ ንጣዖታት እንዳኣምለኹ፣ ካብ ብዙሕ ነገር እንዳዓለዉ፣ ካብ ብዙሕ ነገር እንዳዘንበሉ ይቐጽዖም ነይሩ፣ ይቐጽዖም ነይሩ፣ ይቐጽዖም ነይሩ። ብዙሕ ግዜ፣ ብዙሕ ግዜ ይቕጽዑ ነይሮም። ብፍላይ ሓደ ግዜ ዳንኤል ከም ንፈልጦሲ ኣብ ዘመነ ኤርምያስ ትንቢት ከም ተነብየ፣ ዳንኤል ድማ ከም ተፈጸመ፣ ን70 ዓመት ዝኸውን ሃገር ገዲፎም ኣብ ምርኮ ከም ዝነብሩ፣ ስጋዕ ከምዚ እውን ተቐጺዖም ተመሊሶም ከዓ ገለ ሕጂ ረእይዎ። ከምኡ እንዳበለ ግን ኣይነበረን። ኣብ ዘጸኣት ክትርእይዎ ትኽእሉ ኢኹም። መጀመርያ ዘጸኣት ምስ ወፁ ማይ ደኣ ኣበይ ኣሎ ኢሎምሲ ኣጉረምረሙ ኢልና መጽሓፍ ቅዱስ። ኣጉረምሪሞም፣ ኣጉረምሪሞም ግን ወላ ሓንቲ ነገር ኣይገበሮምን እግዚኣብሔር። እቲ ምጉርምራሞም ጸሎቶም ኣይኮነን ድብል እቲ ጥቕሲ ንብቦ፣ ቅድሚ ሕጂ ተማሂርና ስለ ዝነበርና ትዝክርዎ ተኾንኩም። እቲ ምጉርምራሞም ኣባይ በፂሑ እሞ ኢሉ፣ እቲ ጸሎቶም ኣይኮነን፣ ኣጉረምሪሞም እዮም። እቲ ምጉርምራሞም ኣባይ በፂሑ እሞ ሰሚዐ እዮም እሞ፣ ሰሚዐ እሞ፣ ከምዚ ጌርካ ማይ ሃቦም ኢሉ ከዓኒ ክልእኾ ከሎ ነቲ ዕንጨይቲ ደርብዮ እሞ እቲ መሪሩ ደሎ ጥዑይ ጥዑም ማይ ክኸውን እዩ ገለ መለ ኢሉ ከምኡ ከም ዝለኣኾ እግዚኣብሔር ጽቡቕ ገብረሎም ከም ዝነበረ፣ ክልተ ግዜ ገለ ኸውን፣ ክልተ ግዜ ድን ሓንቲ ግዜ ትኸውን ኣጉረምሪሞም፣ ነገር ግን እግዚኣብሔር ጽቡቕ ከም ዝገበረሎም ንርኢ። ከምኡ እንዳበለ ግን ኣይነበረን። ድሕሪኡ ኸይዱ ኢልኩም ኣጉረምሮም እሞ እንታይ ትረኽቡ? ሓዊ መፂኡ ከዓኒ ኮስተሮም ትርኢ። ኣጉረምሮም እሞኒ ኣትማን ሓዊ መፂኦም ከዓኒ ነኸስዎም ትርኢ። ኣጉረምሮም እሞኒ ፍርቆም ድማ ኣብቲ በረኻ ጠፍኡ ትርኢ። ኣጉረምሮም እሞኒ ኣብ መወዳእታ ኸዓ ኩላቶም ንድሕሪት ተመልሱ። እቶም ደቆም ኣይከኣትዉን እዮም ዝበልዎም ንሳቶም ኣተዉ፣ ንሳቶም ግና ኣብኡ ተረፉ ከዓ ትረክብ። ሕጂ እግዚኣብሔር ይቐፅዓካ ንምንታይ? ንኽትምለስ እምበር ከምኡ ዓይነት ናብራ ሓሰማ ተሓፂባስ ናብ ቱፋኻ ከም ተባህለ ተሓፂብካ ናብ ቱፋኻ ክትምለስ ወይ ድማ ኣብኡ ከተንከራሩ ኣይኮነን እግዚኣብሔር ዝቐፅዓካ። እንድሕር ዳ ከምኡ ዓይነት ናብራ ኮይኑ ናብራኻ ግና እግዚኣብሔር ሓንሳብ ይቐፅዓካ፣ ሓንሳብ ይምዕደካ፣ ሓንሳብ ይመኽረካ። መወዳእትኡ ግን ልክዕ ሮሜ ከም ዝነግረና ፍራህ ደኣ እምበር ኣይትተዓበ፣ ንስኻ እውን እንታይ ክትገብር ኢኻ ኢሉ ክትቁረፅ ኢኻ። ኣቦ ንዝፈትዎ ወዱ ይቐፅዖ ጥራሕ ዘይኮነ መወዳእታ እንዳ ፖሊስ ከይዱ ከዓ እንድሕር ደኣ ኤክስትሪምሊ ከይዱ ካብ ወፀ ካብ ቁፅፅሩ ንላዕሊ ከይዱ ወደይ ኣይኮነን ካብ ሕጂ ንኔው ተሓታቲ ኣይኮንኩን ብዛዕባ እዚ ቆልዓ እዚ ዝመፀ ዘበለ ኢሉ የሕክኾ እዩ። ሰምዑኒ ዘለኹም ብሩኻት ኣለኹም ዶ ምሳይ? ስለዚ ልክዕ እንታይ ክትገብር ኢኻ ኢሉ ሮሜ? ክትቁረፅ ኢኻ። የሱስ ክርስቶስ ጎይታ እዩ። ፈሬ እንታይ ዝበሃል ጌርኩማ ኢኹም መስለኒ። ሓቂ እዩ በልዎ ነቲ ጎንኹም ዘሎ። ኣይትፍራህ ኣጆኻ ሓቂ እዩ በልዎ። ከቢድ ኣይኮነን ሓቂ እዩ በልዎ። ከቢድ ኣይኮነን ሓቂ እዩ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ እንታይ ኢሉ? ፍራህ ደኣ እምበር እንታይ ትግበር ኢሉ? ፍራህ ደኣ እምበር ኣይትተዓበ። ስለዚ ትዕቢት እንታይ ይገብረካ እዩ? የዋርደካ። የዋርደካ ትዕቢት። ትዕቢት የዋርደካ። ትዕቢት ይቆርፀካ። ትዕቢት ከም ትቁረፅ ይገብረካ። ፍራህ ደኣ እምበር ኣይትተዓበ ኢሉ። ብትዕቢትካ እንድሕር ደኣ ቀፂልካ ግና ትሕቲ ትሕቲ ኢሉ ክትቁረፅ ኢኻ እዩ ድብል። ትቁረፅ። ኣምላኽ ኢሉ መጽሓፍ ቅዱስ ንትሑታት እንታይ ይገብሮም? ጸጋ ይህቦም ንትሑታት። ንትሑታት ጸጋ ይህቦም። ንዕቡያት ግና እንታይ ይገብሮም? ይመዓቶም፣ ይመዓቶም። ምናልባት ተመሓይሸ ትርጉም ከምኡ ትብል ትኸውን። ግእዝ ይመዓቶም ኢልዎ። ይመዓቶም፣ ይመዓቶም። እግዚኣብሔር ሲ መዓት የምጻሎም። በቃ መዓቶም፣ መዓት ብመዓት ገብሮም። ይመዓቶም እግዚኣብሔር። ኣብ ኢድ እግዚኣብሔር ምውዳቕ ክንደይ ዘሰክሕ ኢልና። ኣምላኽ ንትሑታት ጸጋ ይህቦም፣ ንዕቡያት ግና ይመዓቶም። ብጣዕሚ እዩ ዘፍርህ። ስለዚ ኣብ ቅድሚ እግዚኣብሔር እንታይ ግበሩ ኢልና? ትሕት በሉ፣ ንሱ ኸዓ ልዕል ከብለኩም ኢልና። የሱስ ክርስቶስ ጎይታ እዩ። እሱ ልዕል ደብል ኣምላኽ እዩ። ናትካ ስራሕ እንታይ እዩ? ትሕት ምባል እዩ፣ ልዕል ምባል ኣይኮነን። ንሱ እዩ ባዕሉ ዘልዕለካ። ድሕር ዳ ባዕልኻ ኸይድካ ግና፣ ኣምላኽ ከዓ ኣጆኻ ደይኮነ ድብለካ ይመዓተካ እዩ። ስለዚ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም ኢልና። ጎይታ የሱስ ክርስቶስ ሓደ ግዜ ክምህሮም ከሎ እንታይ ኢልዎ? ኣነ ጎይታን መምህርን ክንሰይ ከምቲ ንስኹም እትብሉንሲ ከለኹስ እጋርኩም ሓጺበ ኢሉ። ስለዚ ንስኻትኩም ድማ ንሓድሕድኩም እንታይ ግበሩ ኢሉ? ኣጋር ሓድሕድኩም ተሓጻጸቡ ኢሉ። ከምቲ ብቐዳማይ ድበልናዮ ሲ ሎሚ ክርስትና ተገልቢጡ እዩ ደሎ። ከምዚ ቀዳማይ ጴጥሮስ እንታይ ኢሉ ክዛረብ ከሎ ሲ እቲ ጥቕሲ ገልቢጥናዮ ዘለና እዩ ዝመስለኒ። ኣነ ክሪኦ ከለኹ እቲ ጥቕሲ ጎይታ ምሕረት ግበረልና እዩ ድብል። እቲ ጥቕሲ እንታይ ኢሉ ክዛረብ ከሎ፣ ንሓድሕድኩም ክትጋዛዝውስ እንታይ ግበሩ ኢሉ? ትሕትና ተዓጠቑ። ምዕራፍ 5:5 ኣለና። ትሕትና ተዓጠቑ። እንታይ ክትገብሩ? ክትግዝኡ። ክትግዝኡስ ትሕትና ተዓጠቑ ኢልና። ንኽትግዝኡ፣ ፍራዳ እምበር፣ ንኽትግዝኡሲ ትሕትና ተዓጠቑ ኢሉ። ንኽትወፅእ፣ ንኽትረአ፣ ገለ ሓፍሓፍ ክትብል፣ ገለ ገለ ደይኮነሲ እንታይ ክትገብር? ባርያ ክትከውን ንኽትግዛእ። ናይ መጽሓፍ ቅዱስ ትምህርቲ ንታሕቲ ትሕት ክትብል፣ ርእስኻ ከተግዝእ፣ ርእስኻ ትሕት ከተብል እዩ ዝምህር። መጽሓፍ ቅዱስ ልዕል ልዕል ክትብል ኣይኮነን። ኣምላኽ እዩ ልዕል ልዕል ዘብለካ። ናትካ ስራሕ ግን እንታይ እዩ? ትሕት ትሕት ምባል። ትዕጠቕ በቃ፣ ከምዚ ንኸተገልግል ባርያ ንኽትከውን፣ ንኽትግዛእ ትሕትና ትዕጠቕ። ጎይታ ምሕረት ትግበር። ሎሚ ግን እታ ጥቕሲ ትመስለኒ ንዓይ እንታይ ጌርና ኣለና? ንኽትረአ ወይ ድማ ንኽትወፅእሲ ትዕቢት ተዓጠቕ እዩ ዝመስል እቲ ጥቕሲ ገልቢጥናዮ ዘለና ዝመስለኒ። ጎይታ ምሕረት ትግበር። መጽሓፍ ቅዱስ እንታይ ኢሉስ? ክምህሮም ከሎ የሱስ ክርስቶስ፣ መጺኻሲ ኣብቲ ልዕል ዝበለ ኮፍ መበሊ እንታይ ትግበር ኢሉ? ኮፍ ኣይትበል። ምኽንያቱ ደሓር መጺኦም ካባኻ ዝኸብር ከይመጽእ እሞ፣ እዚኣስ ንዓኻ ኣይኮነትን ተገቢኣ፣ ውረድ ከይብሉኻ እሞ፣ ርእስኻ እንዳሓኸኽካ ከይትወርድ ሲ፣ ብሕፍረት ከይትወርድ እንታይ ግበር ኢሉ? ምጽእ ኢልካሲ ትሕት ዝበለ ጥራሕ ርአ፣ ትሕት ዝበለ ድለ፣ ትሕት ክትብል። ሽዑ እንተ ደኣ ንዓኻ ኮይኑ እቲ ልዕል ዝበለ ተመሪጹ ዘሎ ኮፍ መበሊ፣ ንዓ በል ናብዚ፣ እዚ ቦታኻ ኢሎም ንላዕሊ ሓፍ ከብሉኻ ከለዉ፣ ብኽብረት ይኾነልካ ኢሉ መጽሓፍ ቅዱስ። ብኽብረት ይኾነልካ። እንተዘይኮይኑ ግና፣ እንድሕር ደኣ ከምቲ ሓደ ግልብጥ ኣቢልካዮ ግን፣ ኩሉ ግዜ ኣምላኽ እንዳዋረደካ፣ ኣምላኽ እንዳሕፈረካ ኢኻ ትነብር። እንድሕር ደኣ ትሕትና ተዓጢቕካ ንኽትግዛእ ግና፣ ኣምላኽ እንዳለዓለ የልዕለካ። ኣምላኽ ንትሑታት እንታይ ይገብሮም? ጸጋ ይህቦም። እንታይ ክገብሩ? ክወፁ ምእንቲ። የሱስ ክርስቶስ ጎይታ እዩ። ኣምላኽ እዩ ዘውፅእ፣ ኣምላኽ እዩ ልዕል ዘብል፣ ኣምላኽ እዩ ዘኽብር። ነገር ግን ባዕልኻ ክትከብር፣ ባዕልኻ ብዙሕ ነገር ክትገብር፣ ብቕልጽምካን ብሓይልኻን ሃተፍተፍ እንድሕር ደኣ ኮይኑ ግን ብዙሕ ነገር ኢኻ ተበላሹ፣ ብዙሕ ነገር ኢኻ ተበላሹ። ሉቃስ፣ መጽሓፍ ቅዱስ እንታይ ይብለና? ሉቃስ፣ እቲ ታሪኽ ምዕራፍ 15 ንፈልጦ ኢና፣ ግዜ ከይወስደልና እየ ደየንብቦ ዘለኹ። ሉቃስ 15 ኣብኡ ሓደ ሓሳብ ይዛረብ። ኣብኡ እንታይ ይዛረብ? ሓደ ሰብኣይ ነይሩ፣ ክልተ ደቂ ዝነበርዎ። እቲ ሓደ ድማኒ ኣቦይ እንታይ ክገብር ኢልዎ? ክኸይድ ኢልዎ። ክኸይድ ሲ፣ ዘለኒ ኩሉ ግቡእ ሃበኒ ኢልዎ። ኣቦኡ ኸኣ ግቡኡ ዘበለ ዘድልዮ ዘበለ ኩሉ የዕጢቑ ኣፋንይዎ። የዕጢቑ ምስ ኣፋንዎ ከይዱ። ከይዱ ብዓለሙ ከም ድሌቱ ክነብር ጀሚሩ። ከም ድሌቱ ጋላበጥ፣ ከም ድሌቱ ኣቱ፣ ከም ድሌቱ ወፅእ፣ ከም ድሌቱ በቃ፣ ከም ድሌቱ። ተሓዚ ዘይብሉ፣ ንዓ ጓሰ ዝብሎ የለ፣ ንዓ ኣባጊዕ ኣውፍር ኣብዑር እቱ ዝብሎ የለ፣ ገለ የለ። በቃ ከም ድሌቱ፣ ከም ድሌቱ ክነብር ጀሚሩ። በቃ ገንዘብካ ኣይጎድሎን እዩ፣ ግቡእ ኣለዎ ገለ። ድሓር ግን ዓለም መጀመርያ እንታይ እያ? መዓር እያ። መወዳእታኣ ግን ዕረ፣ ዕረ እያ። ፎ እያ፣ ፎ፣ ፎ፣ ፎ እያ። ድሓር መወዳእቱ ዓለም ግን እንዳውረደት፣ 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 እንዳንቆልቆለት፣ እንዳንቆልቆለት፣ እንዳንቆልቆለት ስጋዕ ምንታይ ኣብፂሓቶ? ስጋዕ ርፍራፍ ሓሰማ ክበልዕሲ ይፅበ ነበረ ይብለና። ተረፍ ሓሰማ። ተን ሓሰማ ጓስየን ምሽ በሊዐን ገለ ተትረፋሲ ተረፈ ንፅበ ነይሩ። ስጋዕ በላዒ ናይ ተረፍ ሓሰማ ስጋዕ ከምዚ ነገር እዚ ተሰሚዑ ዘይፈልጥ ኣንቆልቂላቶ ዓለም። ስጋዕ ከምዚ ዋሪዳቶ። ድሓር ግን ድሕሪ ብዙሕ ሓሲቡ ኣምላኽ ክረድእ ምስትውዓሉ ተኸፊቱ ኣብ ቤት ኣቦይሲ ኢሉ ብዙሓት ኣለዉ ግዙኣት። ተረፍቶም ግዙኣት ክንደይ እዩ ዝተርፎም ኢሉ። ክንደይ እዩ ዝተርፎም? ኣብዚ ግን ተረፍ ሓሰማ በልዕ ኣለኹ ኢሉ ነቦይ በቃ ኣብ ቅድሚ ሰማይን ኣብ ቅድሜኻንሲ በደልኩ ክብሎ እየ። ወላ ከም ወዱ ውልዱ ወላ እንተዘይረኣየንስ ከም ሓደ ቶም ባሮቱ ክርእየንሲ ከለምኖ እየ እንዳበለ ተመሊሱ። ፈቃር ኣቦይ ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ፈቃር ኣቦይ ዘለና እግዚኣብሔር። ድሓር እግዚኣብሔር፣ ምሳሌ ናይ እግዚኣብሔር ኣቦ እዩ። የሱስ ክርስቶስ ምሳሌ ዝነግሮም። ድሓር ግና ተመሊሱ እቲ ወዲ። ተመሊሱ ኣቦይ ኣብ ቅድሜኻን ኣብ ቅድሚ ሰማይን በደልኩ ምስ በሎ፣ ወደይ ንዓይሉ ሓቒፉ፣ ካብ ርሑቕ ምስ ረኣዮ እንዳጎየ መፂኡ ሓቒፉ፣ በቃ ክዳኑ ቀይርሉ፣ ቀለቤት ግበርሉ፣ ከምኡ እውን ጫምኡ ቀይሩሉ ኢሉ ንኹሉ ምሕዳስ ገይሩ ልቡ። ስቡሕ ሓሪዱ ከመይ ዝበለ በቃ ጽቡቕ ነገር ገይሩሉ፣ ዓቢ ሓጎስ ኮይኑ፣ ለውጢ ኮይኑ፣ ከም ሓደ ባሮቱ ዘይኮነስ በቃ ወዱ ኮይኑ። ክብሪ ንኣምላኽ ይኹን። ኣብኣ ግና ምልስ ኢልና እንድሕር ርኢናያ እንታይ ኢሉ ትቦ ተዛሪቡ? ወደይ ጠፊኡ ነይሩ ተመሊሱ፣ ፕላስ ከ ሞይቱ ነይሩ ኢልዎ። ሞይቱ ነይሩ፣ ሞይቱ ነይሩ። እዚኣ የደልያ ዘለኹ። ሞይቱ ነይሩ ኢልዎ። ካብ ኣቦ ተፈልዩ ምስ ከደ እንታይ ኮይኑ ነይሩ? ሞይቱ ነይሩ። ህይወት ብጎይታ የሱስ ክርስቶስ ኣለና። ኣቦ ተፈልዩ እንተ ደኣ ናብ ዓለሙ ጠንቀላዕላዕ ከይዱ ሰብ ግና ይመውት። እሳ እያ ትምህረና እታ ትምህርቲ። እታ ትምህርቲ ትምህረና ልክዕ ካብ ኣቦ ተፈሊኻ፣ ካብ ሕብረት ኣቦ ተፈሊኻ ናብ ዓለምካ ከይድካ ጠንቀላዕላዕ እንድሕር ደኣ ኢልካ፣ ናብራኻ ናብራ ዓለም እንተ ደኣ ኮይኑ እንታይ ትኸውን? ትመውት። ወደይ ሞይቱ ነይሩ ኢልዎ። ህይወት ብጎይታ የሱስ ክርስቶስ ኣለና። ካብ ኣቦ ርሒቕና እንተ ደኣ ከይድና ግን ንመውት። እንተ ደኣ ተመሊስና ግዜ ሃልዩ፣ ክብሪ ንኣምላኽ ይኹን። ድሕር ደኣ ደይ ተመሊስና ግን ምውት ናበይ ዝኸይድ? ናብ ዓዲ ምውታት። ህያው ከዓ ናብ ዓዲ ህያዋን። ስለዚ ጎይታ ተቐቢሉ ነይሩ እንዲ ቅድሚ ክንዲዚ ዓመት ገለ ድበሃለሉ መልክዕ ኣይኮነን። ነቲ ዝተዋህቦ ህይወት ኣጽኒዑ ክሕዞ እንተዘይክኢሉ፣ የሱስ ክርስቶስ ጎይታ እዩ። ኣብ ሮሜ 8፣ ሮሜ 8 ኣብኡ ሓሳብ እስኪ 12 ስጋብ 13። ሮሜ 8 12 ክሳብ 13። እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም። እሞ ከም ስጋ ክንነብርሲ ነቲ ስጋ ሰብ ዕድኡ ኣይኮናን። ንስጋ እንታይ ኣይኮናን? ሰብ ዕዳ ናይ ስጋ ዝበሃል የብልናን። ዕዳ መንፈስ ግን ኣሎና። ወንጌል እንተዘይሰበኽኩ ወይለይ ኢሉ ጳውሎስ። ወይለይ ወንጌል እንተዘይሰበኽኩ። ሕጂ ዕዳ መንፈስ ኣለና። መንፈሳውነት ዕዳ ኣለና። ብዙሕ ድስራሕ፣ ብዙሕ ድስራሕ፣ ብዙሕ ዝእቶ፣ ብዙሕ ዝውፃእ ኣለና። የሱስ ክርስቶስ ጎይታ እዩ። ዕዳና ጎይታ የሱስ ከፊልዎ። ብዛዕባ እቲ ዕዳ ካልእ ኣይኮንኩን ድዛረብ ዘለኹ። ነገር ግን እቲ ጎይታ የሱስ ክርስቶስ ክንዓዮ ኢሉ ዕዮ ድሃበና ግና እሱ ግን ዕዳ ኣለና። ብዙሕ ክንሰርሖ ዝግባኣና፣ ብዙሕ ክንኣትዎ ዝግባኣና፣ ብዙሕ ክንወፆ ዝግባኣና። የሱስ ክርስቶስ ጎይታ እዩ። ንስጋ ግና ከም ስጋ ክንነብር ሰብ ዕድኡ ኣይኮናን። ልዕል ኢሉ እንታ ሓሳብ ደልያ ዘለኹ እንታይ ኢሉ? ከም ስጋ እንተነበርኩም እንታይ ክትገብሩ ኢኹም? ክትሞቱ ኢኹም። ብዛዕባ ስጋዊ ሞት ኣይኮነን ዝዛረብ ዘሎ፣ ብዛዕባ መንፈሳዊ ሞት እዩ ዝዛረብ ዘሎ። ብኸመይ ተልኩምኒ? ብዛዕባ ስጋዊ ሞት ኣይኮነን ዝዛረብ ዘሎ። ብዛዕባ እንታይ እዩ? መንፈሳዊ። ከም ስጋ ነርኩም ትፈልጡ ዶ? ወላ ሕጂ ሲ ናይ ስጋ ሓደ ሓደ ግዜ ሲ ከም ገለ ምልቕልቕ ደብለና ናይ ስጋ ነገር እንታይ ዳ ፍሉያት ክትኮን ዳ ትደልዩ? የጋጥም እዩ። መልሓስኩም ምሉቕ ኢላ ገለ ሸታሕታሕ ኢላትኩም ኣይትፈልጥ እንድያ። ናይ ስጋ እዩ እሱ። ተጻሊእኩም ተባኢስኩም ገለ ክትፈልጡ ዶ? ተዃሪኹም? ወላስ ፍቕሪ ብፍቕሪ እዩ በቃ። ስም እግዚኣብሔር ይባረኽ። ኣንታ ኣንታ ገለ መለሲ፣ ወላ ገለስ ድሕሪ ጸኒሕካ ትንስሖ ገለሲ ገለስ ሞሊቕካ ክኸውን እዩ። የሱስ ክርስቶስ ጎይታ። ወላ ፐርፐዝሊ ጌርካ ትፈልጥ ወላ እንተዘይኮንካ ከም ስጋ ግን፣ እቲ ግብሪ ስጋ እንታይ ኢልዎ? ጉሁድ እዩ። ንሱ ኸ እንታይ ኢልዎ? ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቁጥዓ፣ ሻራ። ተቆጢዑ ድፈልጥ ኣብ ማእከልና እስኪ? ኩሉ ሕጂ ግብሪ ስጋ ድሓን ዝቐለለት ማለት እዩ። ጥንቆላ ተኢለኩም ሲ ቧዕ ገለ መለ ክትብሉን ኢኹም ርድዩ። ክብሪ ንኣምላኽ ይኹን። ተሳጊርና ኢና፣ ብዙሕ መቸም ጥሒስና ኢና። በዓል ቁጥዓ ገለ መለ ንኣሹ ዝመስሉ ኸኣኒ፣ መሓዛ በዓል ጥንቁልና ኸ ኣለዉ ክንሰግሮም ዝግባኣና። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ እንታይ ኢሉ? ከም ስጋ እንተነበርኩም፣ ከም ስጋ እንታይ ተገበርኩም? እንተነበርኩም ክትሞቱ ኢኹም ኢሉ። እዚ ግን ዝብል ዘሎ እንታይ እዩ? ናይ ስጋ ልክዕ እሞ ሕጂ ሞይትኩም ትፈልጡ ዶ? ኣብ ማእከልና ከም ስጋ ሸታሕታሕ ኢላቶ መልሓሱስ ሽዑ ንሽዑ ዝመተ ኣለና ድዩ? ሕጂ ብዛዕባ ስጋዊ ዝኾነ ሞት ኣይኮነን ዝዛረብ ዘሎ፣ ብዛዕባ መንፈሳዊ ዝኾነ ሞት እዩ ዝዛረብ ዘሎ። ናብራኻ ናብራ ስጋ ክኸውን ከሎ፣ ኣብ ቂም ክትነብር ከለኻ፣ ኣብ ጽልኢ ክትነብር ከለኻ፣ ኣብ ባእሲ፣ ኣብ ምፍልላይ፣ ኣብ ሻራ፣ ኣብ ቁጥዓ፣ ኣብ ገለመለ ከምዚታት ኮሪ ኣብ ኩራኹም ግና እንታይ ግበርኩም ኢሉ? ፀሓይ ይዕረብኩም። ናብራኻ ክትገብሮ ከለኻ ከምኡ በቃ ናብራኻ ምስ ኩሉስ ዱፅ ዱፅ እንዳበልካ ትኸይድ ሰብ ክትከውን ከለኻ ግና ናብራኻ ክኸውን ከሎ መፅሓፍ ቅዱስ ከም ስጋ እንተነበርኩም እንታይ ክትገብሩ ኢኹም ኢሉ? ክትሞቱ ኢኹም። ህይወት ኣለኩም ብጎይታ፣ ክብሪ ንኣምላኽ። ነገር ግና እዚ ህይወት እዚ ኣተሓሕዛ እንተዘየፀቢቕኩምሉ ብፍረ መንፈስ፣ ብፍረ መንፈስ ኣተሓሕዛ እንተዘየፀቢቕኩምሉ ናብራኹምሲ ናብራ ስጋ፣ ናብራኻስ በቃ ስርቅሲ ከምዚ ናብራኻ ትገብሮ። ሓደ መዓልቲ ተጋጊኻ ከም ገለ ትሰርቕ ገለ እሞ ትንሳሕ፣ እሱ ዘይኮነ ዝዛረብ ዘሎሲ ናብራኻሲ በቃ ርእይ ተቢልካ ገለስ ዘይኮነልካ በቃ ዓይንኻስ በቃ ኣልዕላ ኣልዕላ ጥራሕ መፀካ፣ ኣልዕላ ኣቢልካ ኣብ ጅባኻ ትኸይድ ዓይነት ሰብ ክትከውን ከለኻ በቃ ከምዚ እታ ኢድካሲ ዘይትዕርፍ ስቕ ኢላ በቃ ከምኡ ዓይነት በቃ ገለ ወልፊ ዘለዋ እንተ ደኣ ኮይና ከምዚ ዓይነት ናብራ ትነብር እንተ ደኣ ኮንካ መፅሓፍ ቅዱስ ከም ስጋ እንተነበርኩም እያ ትብል። እንተነበርኩም፣ እሳ ስምሩላ፣ እንተነበርኩም ናብራኻሲ ከምኡ በቃ እቲ ምንባርካ ህይወትካ በቃ ናብራኻ ጎይታ ተቐቢልካ ኢኻ ግን ናብራኻ ግን ናብራ ስጋ ጠልቀፍቀፍ በቃ ስቕ ኢልካ ከምኡ ዓይነት ናብራ ከምኡ ክኸውን ከሎ መፅሓፍ ቅዱስ ከም ስጋ እንተነበርኩም ክትሞቱ ኢኹም ኢልና። ብትኽክል ኣብኣ ከሎ ክትሞቱ ኢኹም። ነቲ ግብሪ ስጋ ግና ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም ኢልና። ነቲ ግብሪ ስጋ ብመንፈስ እንተቐተልኩሞ፣ ክብሪ ንኣምላኽ ይኹን። ነቲ ግብሪ ስጋሲ ናይ ስጋ ዘበለ ኩሉ ስቕ ኢሉ ገለ ኮሚታት ንዑ ብመንፈስ እንተ ደኣ ቀቲልካዮ፣ መንፈስ ውሉድ ኣምላኽስ ብመንፈስ ኣምላኽ ምርሑ ከም ዝበለ ብመንፈስ ኣምላኽ ምእታው ምውፃእ፣ ብመንፈስ ኣምላኽ ምንባር፣ እሱ ጥራሕ እንዳተለማመድካ ኣብ ህይወትካ ኣምልኾ ንርእስኻ ኣላምዳ ከም ዝበሎ። ሰብ እኮ ጎይታ ትቕብል ኣቢሉ ብሓንሳብ ብሓደ መዓልቲ ፐርፌክት እንተዘይኮንካ ኢልካ ብኽሳሩ ይትሕዞን ኢኻ። ከምኡውን መፅሓፍ ቅዱስ ኣምላኽ ንዓና ይሓዘና። የሱስ ክርስቶስ ጎይታ እዩ። ኣብ ፀፅባሕ ግና እንዳሓደገ እንዳሓደገ እንዳተለወጠ እንዳሓደገ እንዳተለወጠ እንዳዓበየ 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 ኣምልኾ ንርእሲኡ እንዳላመደ ማለት ንኣምላኽ ምምሳል ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ድማ እንታይ ኩኑ? ፍጹማት ኩኑ። ንፍጽምና ንኣምላኽ ንምምሳል ህይወቱ እንዳሰርሐ ህይወቱ እንዳሰርሐ ህይወቱ እንዳላመደ እንዳላመደ ዝኸይድ ሰብ ከምዚ ክንከውን ግን መፅሓፍ ቅዱስ ይፅበየና፣ ከምዚ ይደልየና። ስለዚ ሎማዓንቲ እንድሕር ደኣ ኣምላኽሲ ገለ ሓይጣት እንተ ደኣ ጌርካስ እንታይ ይፅበየካ? ውይ ገለ መለ ኢሉስ ብሓንሳብ ትስእ ኣይብለካን እዩ እግዚኣብሔር፣ ክትምለስ ይፅበየካ። ክብሪ ንኣምላኽ ይኹን። ኣብኡ ዓመት እንድሕር ደኣ ቀኒኻ ግን ነገር ኣሎ፣ ነገር ኣሎ። እንድሕር ደኣ ዓሚትካ ኣብኡ እንድሕር ደኣ ቀኒኻ ግን ነገር ኣሎ። እግዚኣብሔር እንታይ ዝገብረካ? ካብኡ ክትወፅእ እዩ ዝደልየካ። ሎሚ ተጋጊኻ ትንሳሕ ትምለስ፣ ሽዑ ትሓድጎ። ሓሰማ ተሓፂባ ናብ ትፋእ ደይኮነስ እየ ተሓፂባ ናብ ዝፀበቐ ናብ ዝለዓለ ናብ ዝደየበ ንበረኽ ትገፀ እንዳወፀት ክትወፅእ ክትክእል ኣለዋ። እንዳነፅሀት እንዳፀረየት እንዳተሓፅበት እንዳተኾልዐት እንዳደመቐት እንዳበረሀት ክትከይድ ክትክእል ኣለዋ እምበር ተመሊሳ ናብቲ ግብሪ ፀልማት ትምለስ እንተ ደኣ ኮይና ትወፅእ ናብቲ ግብሪ ፀልማት ትምለስ፣ ትወፅእ መሊሳ ኸዓ ኣብኡ ጠንቀላዕላዕ ትብል፣ ትወፅእ መሊሳ ኸዓ ጠንቀላዕላዕ ትብል እንተ ደኣ ኮይና ግን እዛ ህይወት እዚኣ ኣብ ሕቶ ምልክት እያ። ከም ስጋ እንተነበርኩም ክትሞቱ ኢኹም እዩ ዝብለና። ስለዚ የጠንቅቐና ኣሎ መፅሓፍ ቅዱስ፣ የጠንቅቐና ኣሎ መፅሓፍ ቅዱስ። ክንጥንቀቕ ብኩሉ ኣካይዳና ክንፈልጥ ኣተኣታትዋናን ኣወፃፅኣናን ክንፈልጥ ይግባኣና። ቀዳማይ ቆሮንጦስ 9:27፣ ቀዳማይ ቆሮንጦስ 9:27 ጳውሎስ ሓደ ዘረባ ይዛረብ ኣብኡ። ንኻልኦት እንዳሰበኽኩ ንርእሰይ ኢሉ ድርቡይ ምእንቲ ኸይከውን ንስጋይ ኣሰቅዮን ኣግዝኦን ኣለኹ ኢሉ። ንስጋይ እንታይ ገብሮ? ኣሰቅዮን ኣግዝኦን ኣለኹ። ንኹሎም፣ ሶሪ፣ ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን፣ ተቖሪፀስ ከይድርበ ምእንቲ፣ ተቖሪፀ ከይድርበ ድርቡይ ምእንቲ ኸይከውን። ንኻልኦት እንዳሰበኽካ ንርእስኻ ብህይወት ዘይክትረኽባ ትኽእል ኢኻ። ንኻልኦት እንዳረባሕካ፣ ንኻልኦት እንዳመዓድካ፣ ንኻልኦት እንዳእተኻ፣ ንኻልኦት እንዳውፃእኻ ብብዙሕ ነገር ንርእስኻ ዘይክትረብሕ ተቖሪፅካ ዝተደርበኻ ክትከውን ትኽእል ኢኻ። መፅሓፍ ቅዱስ ከምኡ እዩ ዝብል ዘሎ። ጳውሎስ እዚ ከመይ ዝበለ ናይ ኣምላኽ ሰብሲ፣ እዚ ናይ ኣምላኽ ሰብ ከመይ እዩ ዝዋናጨፍ? ናይ ኣምላኽ ሰብ ከም ዕሽነት ክዛረብ ሓንሳብ ኣፍቅዱለይ ኢሉ ሓደ ግዜ ዝተዛረቦ ዘረባ ንዝክሮ ኢና። ምናእስ ኩላቶም ሃዋርያት ክንሰይሲ ካብ ኩሎም ሃዋርያት እንታይ ይገብር ኢሉ? ይበልጽ እየ ኢሉ። ከም ዓሻ ሓንሳብ ክዛረብ እስኪ ግደፉኒ። ተዛርቡኒ ኣለኹም ንስኻትኩም እንዲኹም ገለ ኢሉ ሓደ መዓልቲ ይዛረብ ነይሩ ከምኡ ኢሉ ተዛሪቡ። ብዙሕ ነገር ዝምክሓሉ ኸ የምጽእ ነይሩ። እዚ ማለቱ ግን እንታይ ዝምካሕ ነይሩ? ሎሚ ብምንታይ ኢና ንምካሕ? ጎይታ ምሕረት ይግበረልና። በዓል ጳውሎስ ናይ ኣምላኽ ሰባት ግዳ ብምንታይ እዮም ዝምክሑ ነይሮም መስለኩም? በቃ ክንድዚ ወንጌል ሰቢኸስ ክንድዚ ተጸፊዐ፣ ክንድዚ ተቐጥቂጠ፣ ክንድዚ በቃ ጭጉራፍ ኣብ ሕቖይ ወዲቑ፣ ን41 ጎደል ክልተ ግዜ፣ መርከብ ክንደይ ግዜ ተሴራትኒ፣ ኣብ ባሕሪ ክንደይ ግዜ፣ ሰለስተ ግዜ፣ ብዳርባ እምኒ ድማ ክንደይ ግዜ ተቐጥቂጠ፣ ከምዝን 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 ዝኸፈልኩ ንወንጌል ዶ ኣይኮንኩን ገለ እንዳበለ እምካሕ ነይሩ። ሕጂ ሓደ ግዜ ሲ የንብብ ነይረ። እንዳንበብኳ ከለኹ ሲ ኣስተውዒለላ ኣይፈልጥን ነይረ። ሽዑ ንብባ ነይረስ ገሪመኒ፣ እንታይ እዩ ክምካሕ ኢለስ እንዳኸድኩ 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 ተረኣኽዋ ሲ ጎይታ ምሕረት ግበረለይ ኢለ። ምኽንያቱ እንታይ ይመስለኩም? ሓደ ሓደ ግዜ ዳርጋ ዝበዝሕ ግዜ ትበልክዎ እውን ምግናን ኣይመስለንን። ንምክሖ ብብዙሕ ነገር ኢና፣ ካልእ ማልእ ኢና ንምካሕ። ተቐጥቂጠ ምእንቲ ወንጌል ከምዚ ሓሊፈ፣ ከምዚ ኣትየ፣ ከምዚ ወፅየ ገለ፣ እዚ ገለ በለ ከም ድኻም ኢና ንቆፅሮ። ምእንቲ ጎይታ ገለ መለ ንኻልኦት እንዳሰበኽኩ ንርእሰይ እንታይ ከይከውን ምእንቲ ድርቡይ ምእንቲ ከይከውን፣ ከይድርበ፣ ከይድርበ፣ ከይወፅእ፣ ከይስጎግ፣ ከይጓሓፍ ምእንቲ ሲ ንስጋይ ኣሰቅዮን ኣግዝኦን ኣለኹ ኢሉ። ኢየሱስ ክርስቶስ ሓደ ግዜ ነዚ ሓሳብ ዝሰማማዕ ከምዚ ኢሉ ተዛሪቡ። ሰብ ከይሉ ንብዘላ ዓለም ረቢሑ ንርእሲኡ እንተጥፈሲ እንታይ ይዓብሶ ኢለና። ንብዘላ ዓለም ረቢሕካስ ንርእሲኻ ከተጥፍኣ ትኽእል ኢኻ። እንተ ኣጥፍአ እያ ትብል እታ ቃል። እንተ ኣጥፍአ ክትጠፍእ ትኽእል ኢኻ ንስኻ። ንብዙሓት ረቢሕካ ንስኻ ክትጠፍእ ትኽእል ኢኻ። ንብዙሓት ረቢሕካ፣ ንብዙሓት ጠቒምካ፣ ንብዙሓት ምዒድካ፣ ንብዙሓት ኣእቲኻ ንስኻ ግን ዘይክትኣቱ ትኽእል ኢኻ። እንድሕር ደኣ ነቲ ተዋሂብካ ዘሎ ህይወት ብፍርሃት እግዚኣብሔርን ብቅድስናን ኣጽኒዕካ ክትሕዞ እንተዘይክኢልካ፣ ኣተሓሕዛ እንተዘየጸቢቕካሉ፣ ናይ ዘገልገልካ ኣይኮነን፣ ናይዚ ከም ገለገለገለ ኣይኮነን፣ ኣይኮነን፣ ኣይኮነን። መጽሓፍ ቅዱስ ከምኡ ይምህረናን እዩ። እሱ ተረፍ ናይቲ ፍቕርኻ ንኣምላኽ ዘለካ ህይወት ተዘይኮይኑ ሲ፣ እሱ ይኮነን እቲ ህይወት። ጳውሎስ እንዳገልገለ ከሎ እዩ ፈራህ ኣለኹ ኢሉ ከይድርበ። እንዳገልገለ ካብ ዓዲ ናብ ዓዲ እንዳተዋናጨፈ፣ ኣብ ከመይ ዝበለ በቃ ዓድታት ከይዱ ኣብቲ ሃዋርያት ሸይም፣ ኣብቲ መምሃራን ሸይም፣ ኣብቲ ማሕበራት ሸይም፣ ኣብቲ ገለ ንተክል፣ ኣብቲ ገለ ንተክል ከምዚ እንዳኸደስ ግን ኢሉ ፈራህ ኣለኹ። ፈራህ ኣለኹ፣ ንስጋይ ድማ የሰቅቖን የግዝኦን ኣለኹ። ንርእሰይ ድርቡይ ኮይነ ምእንቲ ኸይርከብ፣ ንብዘላ ዓለም ረቢሐ ንርእሰይ ምእንቲ ኸይጠፍእ ኢሉና። ከይጠፍእ ምእንቲ። ሕጂ ንብዘላ ዓለም ረቢሕካ ንርእስኻ ከተጥፍኣ ትኽእል ኢኻ። ንርእስኻ ክትድርበ ትኽእል ኢኻ። መጽሓፍ ቅዱስ እንዳጠንቀቐና፣ ንሕና ግን ከም ድሌትና ክንከይድ ንርእስና ኣይንሓድጋን ኢና። መጽሓፍ ቅዱስ ተጠንቀቑ ተይልና ተጠንቀቑ እዩ። ተመለሱ ተይልና ተመለሱ እዩ። ደው በሉ ተይልና ደው በሉ እዩ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ እንታይ ኢሉ ጳውሎስ እምበኣር፣ ንርእሰይ ድርቡይ ኮይነ ምእንቲ ኸይርከብሲ ንስጋ የሰቅቖን የግዝኦን ኣለኹ ኢልና። የሰቅቖን የግዝኦን ኣለኹ ኢልና። ስለዚ ንስጋኻ እንተ ደኣ ከተሰቅቖን ከተግዝኦን፣ በቃ ትሕት ከተብሎ፣ ህድእ ከተብሎ፣ ልጓም ክትገብረሉ እንተዘይፈቲኻ፣ ርእስኻ ክትገትእ እንተዘይፈቲኻ፣ ድርቡይ ኮንካ ክትቁረጽ ጓሓፍን ትኽእል ኢኻ ማለት እዩ። ስለዚ ንርእስኻ ክትፈርህ ይግባእ። መጽሓፍ ቅዱስ ንዕብራውያን ክዛረብ ከሎ እንታይ ኢሉ? ሓደ እኮ ብዘይ ቅድስና ንእግዚኣብሔር ክርእዮ ዝኽእል የለን ኢልና። ብዘይ ቅድስና ወላ ሓደ ንእግዚኣብሔር ክርእዮ ዝኽእል የለን። ብዘይ ቅድስና ንእግዚኣብሔር ክርእዮ ዝኽእል የለን። ህይወት ኣለካ፣ ብፍርሃት እግዚኣብሔርን ብቅድስናን፣ ብፍርሃት እግዚኣብሔርን ብቅድስናን ነቲ ህይወት ዘለካ ሒዝካ ክትመላለስ ተዘይክኢልካ፣ ናይ እግዚኣብሔር እንዳበልካ ንእግዚኣብሔር ዘይክትሪኦ ትኽእል ኢኻ። ምስ እግዚኣብሔር ክትሰሓሓት ትኽእል ኢኻ። ጳውሎስ ፈራህ ኣለኹ ዝበለ ጸሎት ስለ ዝደኸመ ወይ ቃል ኣምላኽ ስለ ዝደኸመ ኣይኮነን። ንርእሲኡ ኮይኑስ ዓዲ ዓዲ ኸይዱ እንዳሰበኸ እንዳገልገለ ንብዙሓት ማሕበራት እንዳጠቐመ ከሎ እዩ። ንስጋ የሰቅቖን ኣግዝኦን ኣለኹ፣ ፈርህ ኣለኹ፣ ድርቡይ ከይከውን ኢሉ። ጠቒመ ገለ መለ ሆሆ ከምቲ ገለ ስለ ዝበልኩ ገለ ዘይኮነሲ፣ ህይወተይ ኣተሓሕዛ ከጸብቐሉ ኣለኒ ኢሉ። ንህይወተይ እንድሕር ደኣ ኣተሓሕዛ ዘይጸብቐሉ፣ ንህይወተይ ከመይ ገይረ ክሕዞ ከም ዘለኒ እንተዘይፈሊጠሲ፣ ወይለይ ኢሉ ንርእሱ እዩ የጠንቅቕ ኣሎ። የሱስ ክርስቶስ ጎይታ እዩ። ምክንያቱ የሱስ ክርስቶስ ከምኡ ኢሉ ስለ ዘጠንቀቖ፣ ንኹላህና እውን ከምኡ ስለ ዝበለና። ሰብ ከ ንብዘላ ዓለም ረቢሑስ፣ ስለዚ ንብዘላ ዓለም ረቢሕካሲ ንርእስኻስ ዘይትጠቅም ወይ ድማ ድርቡይ ኮንካ ክትርከብሲ ይከኣል እዩ ማለት እዩ። እንተጠፍአስ እንታይ ዓብሶ ኢሉ ክትጠፍእ ይከኣል እዩ ማለት እዩ። ጎይታ ምሕረት ይግበረልና። ጎይታ ምሕረት ይግበር። መጽሓፍ ቅዱስ ከምኡ ኢሉ ሓቀይ፣ ብዙሓት ጎይታይ ጎይታይ፣ ብስምካ ዶ ጋንንቲ ይውፃናን፣ ብስምካ ዶ ይተነበናን፣ ብስምካ ዶ ተኣምራት ኣይገበርናን፣ ብስምካ ዶ ዝንትን ክብሉን እዮም። ኣነ ግን እንታይ ክብሎም እየ ኢሉ? ኣይፈልጠኩምን እየ ክብሎም እየ ኢሉ። ጎይታ ምሕረት ይግበር። ኣይፈልጠኩምን እየ ክብሎም እየ ኢሉ። ኣይፈልጠኩምን እየ ክብሎም እየ ኢሉ። ክዓጽዎም እየ ኢሉ ደገ። እዚ ማዕጾ እዚ እንታይ ክገብሮ እየ? ክዓጽዎ እየ ኢሉ። ማዕጾ ክዓጽዎ እየ ኢሉ። ጥዑም ኮይኑ ገለ በቃ ደስ ዘብል ገለ ኣይኮነን፣ ግን ትምህርቲ ውሽጥና ዝሰጥም ኣብ ደምና ዝኣቱ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኩሉ ሳዕ ንርእሴና በዚ ክነጠንቅቓ ይግባኣና። ንብዘላ ዓለም ረቢሕካ ርእሴኻ እንተጥፋእካ እንታይ ይዓብስ? ንብዙሓት መኺርካ ንርእሴኻ ምዕዶን ምኽርን ዘይብልካ ኮንካ ተተረፍካ እንታይ ይዓብስ? ዝዓብሶ ነገር ወላ ሓደ ነገር የብሉን። ኣጋንንቲ ውፅኦም፣ ንብዙሓት ጠቒሞም፣ ተነቢዮም፣ ንብዙሓት ምግላፅ ኣምፅኦም፣ ንብዙሓት መሪሖም፣ ንብዙሓት እትዮም፣ ንብዙሓት ኣውፅኦም፣ ንብዙሓት ገለመለሲ። ጎይታ ግን እንታይ ኢልዎም? ንኻልኦት እትዩስ ንዓቶም ግን እንታይ ኢልዎም? ኣይፈልጠኩምን ኢልዎም። ኣይፈልጠኩምን ኢልዎም። ጎይታ ምሕረት ይግበር። ስለዚ ንርእስኻ ከመይ ጌርካ ነቲ ህይወት ተዋሂብካ ዘሎ ኣተሓሕዛ ተጸብቐሉ? ከመይ ጌርካ ኣተሓሕዛ ተጸብቐሉ? ነቲ ህይወት ተዋሂብካ ዘሎ ህይወት ጎይታ የሱስ ክርስቶስ ከመይ ጌርካ ኣተሓሕዛ ተጸብቐሉ? እዚ ከተስተውዕል ይግባእ። እተን ደናግል ሓሙሽተ እንታይ እየን ገይረን? እተን 10 እየን ነይረን፣ ኣክቹዋሊ፣ ሶሪ። እተን ሓሙሽተ ለባማት ኢለን፣ እተን ሓሙሽተ ኸ? ዓያሹ። ዓያሹ እየን። ጎይታ ተቐቢለን፣ በቃ ግን ብዕሽነት እየን ዝመላለሳ። ናይ ጽባሕ ንግሆ ከመይ ገይረን ኣይሓስባን እየን። ንሽዑ ጥራሕ ደኣ ንጽግም የለን ገለ። ድሕሪ ጎይታ ግን እንታይ ኢልወን? መርዓዊ መጺኡ ደቂሰን ከለዋ ሓሊፎን ኩሉ ነገር ተኣታትዩ፣ ኩሉ ድሕሪኤን ማዕጾ ተዓጽዩ ገለስ ጎይታይ ገለ መለ ገለ ተበልኦሲ ኣይፈልጠክን። ጎይታ ምሕረት ይግበር። ንዐን ከዓ ዓጽይወን ቻው ኢልወን። ሓሙሽተ ፍርቀን ኣትየን ፍርቀን ተሪፈን። መብራህቲ ነበረን ነይርወን እምበር ምስአን፣ እንታይ ዝበሃል ዘይቲ ገለመለ ኩሉ ነይርወን። ኣብቲ ኣጋ ምምፅኡ ግን ከም ገለ ጭልምልም ኮይንወንሲ ተጸቢይወን ድዩ? ወይ ትማሊ ዘብርሃለይ ዝነበራ መብራህትስ ትማሊ ዘይተይ ተቐቢለን በቃ ዘይተይ መሊአን ዳኣትዋ እንድወፃ ዝነበራ ንዓይ ክጽበያ ክንደይ በቃ ኣብዚ ኣፍ ደገ በቃ ደንጌየን ከማን ደኺመንሲ ስጋዕ ትኽስ እንዳበላ ተጸበያስ ሕጂ ብዚኣ በፂሐ ዶ ክሓድገን ገለመለ ኢሉስ ኣፍ ደገ ንዐን ስጋዕ ዝመፃ ኢሉስ ኣይከፈተለንን። ክንደይ መብራህተይ ዘብርሃ በቃ ኣብ ብርሃነይ ሒዘን ዝመላለሳ ዝነበራ ሙሉ ለይቲ ብዛ ኣፍ ደገ ኮይነን ጽበያን ዝነበራ ቁርባን እየ ደንጌየን እምበር እታ መብራህቲ ጠፊኣተን ገለመለ ከምኡ ኣይበለን ጎይታ። ነተን ሓሙሽተ እዩ፣ ነተን ሓሙሽተ ክገዝኣ ገለመለ ከይደን ቁሩብ ከተማ በፂሐን ስጋዕ ዝመፃ ገለስ ዕፅዋ ኣቢሉስ ኣይፈልጠክን ኢልዋ። ጎይታ ምሕረት ይግበር። ስለዚ ካብ መባልዕ ህይወት ይዓቢ። ካብ መባልዕ እንታይ ይዓቢ? ህይወት ይዓቢ። ካብ ክዳን ህይወት ይዓቢ። ካብ ኩሉ ነገር ህይወት ይዓቢ። ንህይወት ዝመስሎ ነገር የለን። ንሕና ንህይወት ብዙሕ ኣየስተውዓልና ኣለና። ብብዙሕ ነገር ክርእዮ ከለኹ ጎይታ ምሕረት ይግበር። ነገር ግና ህይወት ዝመስሎ ነገር የለን። ንህይወት ልዕሊ ኩሉ ጠመተ ክንገብረሉ ይግባእ። ቸርች ስለ ዝተመላለስና ኣብ ህይወት ኣለና ማለት ኣይኮነን። ቸርች ስለ ዝተመላለስና ኣብ ህይወት ኣለና ማለት ኣይኮነን። ብዛዕባ ኣገልጋሊ እየ ክነግረኩም ጸኒሐ። ቸርች ተመላሊስካ እሞ ኸዓ፣ ስለዚ ህይወት ግና ማለት ናብራኻ ከመይ ትነብር? ኣብዚ እንታይ ኢና ንገብር መስለኩም? ናብራና ናይ ቸርች ናብራ ኣይኮነን። ኣብ ሰንበት ሓደ ግዜ ስለ ዝመጻኻ ወይ ኣብ ሰሙን ወላ ተዝኽፈትሲ እሱ ኣይኮነን። ናብራኻ ግና ከመይ ትነብር? ከም ስጋ እንተነበርኩም ኢሉ ክትሞቱ ኢኹም። ብመንፈስ ግና ነቲ ግብሪ ስጋ እንተቐተልኩሞ ግና፣ ንበዓል ትዕቢት፣ ጽልኢ፣ ባእሲ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ጥንቁልናን ገለመለን ጓይላን ገለን ረጊጽካዮም ብሓይሊ መንፈስ ቅዱስ እንዳወጻኻ ንርእስኻ ንኣምላኽ ምምሳል ፍጽምና እንዳላመድካ ትኸይድ እንተ ደኣ ኾንካ ግና ንስኻ ክትወጽእ ኢኻ ኢሉ። ክብሪ ንኣምላኽ ይኹን። ከምዚ ክትገብር እዩ መጽሓፍ ቅዱስ ዝምዕደና። ብኸምዚ ንርእስና እንዳመራሕና ክንከይድ እዩ መጽሓፍ ቅዱስ ዝምዕደና። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ካብ ዘለና ተሲእና ንጎይታ ክብሪ ክንህብ ኢና። ኣይወዳእክዎን ኣልየን ግን፣ ክኳላለፍ ስለ ዘይደለኹ ኣብዚ፣ ሶሪ። ሃሌሉያ። ኦ እግዚኣብሔር እግዚኣብሔር ወይ፣ ሃሌሉያ። እስኪ ኣእዳውና ኣልዒልና እስኪ ምርዳእ ናይዚ ህይወት እዚ ጎይታ ምስትውዓል ክህበና እስኪ ንጸሊ። እስኪ ኣእዳውና ኣልዒልና እስኪ ንጸሊ። ማቫር ዲያላዳስ ኣክሬሌ ዲያል ማምቦር ዶሎዶስ ባፓቭሬሌ ዲያል ባባር ዳላዳስ። የስ፣ ንስኻትኩም ብርሃን ዓለም ኢኹም። ንስኻትኩም ብርሃን ዓለም ኢኹም። መብራህቲ ምእንቲ ከብርህሲ ኣብ ቀዋሚ ቀንዴል የንብርዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸዓ ኢሉ፣ ነቲ ጽቡቕ ግብርኹም ኣካይዳኹም ርእዮም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎስ ኣካይዳኹም ኣብ ቅድሚ ኣህዛብ ኣጸብቑ። ህይወትኩም ኣጸብቑ። ህይወትኩም ኣጸብቑ። ናብራኹም ኣጸብቑ። ንርእስኹም ኣምልኾ ላምዱ ኢሉና። ኦ ሎርድ፣ እግዚኣብሔር ሆይ፣ ኣእዳውና ናባኻ ነልዕል ኣለና እግዚኣብሔር። ኣእዳውና ናባኻ ነልዕል ኣለና እግዚኣብሔር ሆይ። ምእንቲ ክንፈሪ ኣጸቢኻ ተጽርየና፣ ትምዕደና፣ ትመኽረና፣ ትቕድሰና ኣቦ ንስኻ ኣለኻና እሞ ኣእዳውና ናባኻ ነልዕል ኣለና። ወኣምላኽ፣ ኣእዳውና ናባኻ ነልዕል ኣለና። ኦ እግዚኣብሔር፣ ምስትውዓል ናይዚ ህይወት እዚ ክንክእል፣ ምርዳእ ናይዚ ህይወት እዚ ክንክእል እግዚኣብሔር ኣምላኸ፣ ኣብ ውሽጥና ምስትውዓሉ ክንክእል፣ ኣብ ውሽጥና ምርድኡ ክንክእል። ኦ እግዚኣብሔር ሆይ፣ ዋጋ ናይዚ ህይወት እዚ ክርዳእና፣ ዋጋ ናይዚ ህይወት እዚ ከነስተውዕል ክንክእል። ወኣምላኽ፣ ከምቲ ዘለካ ንዓኻ ፍልጠትን ምርዳእን ብዛዕባ እዚ ህይወት እዚ ከምኡ ክንክእል፣ ብሸለልትነት ከይንሕዞ ነዚ ህይወት እዚ፣ ብሸለልትነት ከይንሕዞ፣ ኣተሓሕዛ ከነጸብቐሉ፣ ኣጽኒዕና ክንሕዞ ክንክእል። ኦ እግዚኣብሔር ኣምላኸ፣ ክትረዳእና ንጽሊ ኣሎና፣ ክትድግፈና ንጽሊ ኣሎና። ኣእዳውና ምስ ናይ ልብና ናባኻ ነልዕል ኣለና። ህይወት ይዓቢ ካብ ኩሉ እሞ እግዚኣብሔር ሆይ፣ ካብ መባልዕ ህይወት ይዓቢ፣ ካብ ክዳን ህይወት ይዓቢ፣ ካብ ኩሉ ህይወት ይዓቢ እሞ እግዚኣብሔር ኣምላኸ፣ ከምቲ ህይወት ዓብዪ ዝኾነ ንሕና እውን ኣዕቢና ክንርድኦ ክንክእል እግዚኣብሔር ኣምላኸ፣ ኣብ ኩሉ ናብራና፣ ኣብ ኩሉ ኣተኣታትዋና፣ ኣብ ኩሉ ኣወፃፅኣና፣ ኦ እግዚኣብሔር ኣምላኸ፣ ንህይወት ኣጽኒዕና ክንሕዞ ክንክእል፣ ብፍርሃትካን ብቅድስናን ኣጽኒዕና ሒዝናዮ ክንክእል እግዚኣብሔር ኣምላኸ፣ ክትርእየና ከለኻስ ፍረ ዘለና፣ ከምቲ ትደልየና ባህ ዘብሉ ኮይንና ክንርከብ እግዚኣብሔር ኣምላኸ፣ ኣእዳውና ምስ ናይ ልብና ናባኻ ነልዕል ኣለና እግዚኣብሔር ክትረድእ። ወኣምላኽ ርዳእና። ኣእዳውና ምስ ናይ ልብና ናባኻ ነልዕል ኣለና ኣምላኸ። ኦ እግዚኣብሔር፣ ማቫርዲያላዳስ ኣፖርዶሎዶስ ኤናማን ባቫርዳላዳስ ሻርዳላዳስ ኣክሬሌ ዲያል ማምቦርዶሎዶስ ፓንዴሌ ቤሌ ዲያል ባብሮሎዶስ ማምባብሪሌ ዲያል ባብሮሎዶስ ፓቤሌቤሌቤሌቤሌቤሌስ ማምባብሬሌቤሌቤሌስ ሄሬሌቤሌቤሌስ ማምባቤሌቤሌቤሌስ ሬግሌ ዲያል ባብሮሎዶስ ማምባብሬሌ ዲያል ባቫርዳላዳስ ማምባብሬሌ ዲያል ባብሮሎዶስ ፓቤሌቤሌ ዲያል ባብሮሎዶስ ኤናማን ባቫርዳላዳስ ናሳክሬሌ ዲያል ባብሮሎዶስ ሜምፔርዴሌ ዲያል ባብሮሎዶስ። የስ፣ ሓይልኻ ይዕዘዝ እግዚኣብሔር ኣምላኸ። ሓይልኻ ይዕዘዝ እግዚኣብሔር ኣምላኸ። ሓይልኻ ይዕዘዝ እግዚኣብሔር ኣምላኸ። የስ፣ ንብርትዐ ነፍሲ ወከፍ ሰብ ሓይሊ ይርከብ። ንፍጽምና ሓይሊ ይርከብ። ንምጽራይ ሓይሊ ይርከብ። ንንጽህና ሓይሊ ይርከብ። የስ፣ ነፍሲ ወከፍ ሰብ ሓይሊ ይርከብ። ከምቲ ንስኻ ትደልየና ኮይንና ክንርከብ፣ ነፍሲ ወከፍ ሰብ ሓይሊ ተዓጠቕ። ነፍሲ ወከፍ ሰብ ሓይሊ ተዓጠቕ። ብሽም የሱስ ሓይሊ ተዓጠቕ። ምዕጣቕ ሓይሊ ኣምላኽ ይኹን። ምዕጣቕ ሓይሊ ኣምላኽ ይኹን። ምዕጣቕ ሓይሊ ኣምላኽ ይኹን።